እዚኣ ሚራስ ናይ ትግረ እንድያ፣ ከይትነውሓኩም፣ ስማዕ ተለኹ ክቡራት ኣሕዋት፣ ሶሪ፣ ሓድነትና፣ ስማዕ ኣለኹ፣ ንጋሻና፣ ሰዓታ እውን ስለ ዝኣኸለ፣ ታንክ ዩ። ናብ መደብና ክንኣቱ፣ ታንክ ዩ ኣቦና ተኽሉ መዓሪ። ኮሊፈኩም፣ እሳ እሞ ክስታ ክገብረልኩም፣ ደሓን ደሓር ኣብ ዕረፍቲ ከነምፅኣ ንኽእል ኢና፣ ኣብ መንጎ ኣብ ዕረፍቲ ከነምፅኣ ኢና፣ ፀገም ኣይኮነን። ታንክ ዩ። ናይ ሎማዓንቲ ኣዴና፣ ምሳና ተምሲ፣ ክብርቲ ኣዴና፣ ኑርያ ሑሴን፣ ገሌኹም ትፈልጥዋ ትኾኑ፣ ገሌና እውን ኣይንፈልጣን ንኸውን። ጸኒሓ እውን ብዝያዳ ክትላለየና። ናይ ሎማዓንቲ ኣገዳሲ ርእስቲ ኣዴና ኑርያ ሑሴን ሒዛቶ መጺኣ ዘላ፣ ኣበጋግሳ መርሖ ኣብ ልዕሊ ደቂ ኣንስትዮ ዝትግበረሉ መልክዓትን። ሒዝኩምኒ ተለኹም ክደግመልኩ እዮም። ሎማዓንቲ፣ ጋሻና ናይ ሎሚ ኑርያ ሑሴን ኣዴና ሒዛቶ መጺኣ ዘላ ኣርእስቲ፣ ኣበጋግሳ ዓመጻዊ መርሖ ኣብ ልዕሊ ደቂ ኣንስትዮን ዝትግበረሉ መልክዓትን። ብዝያዳ ኣብዚ ኣርእስቲ እዚ ጥልቕ ኢልና፣ ሰፊሕ ኣስተምህሮን ሰሚናርን ክትበና እያ ክብርቲ ጋሻና ናይ ሎሚ ኑርያ ሑሴን። ሕጂ እውን ክብርቲ ጋሻና ኑርያ ሑሴን ምሳና እንድሕር ኣለኺ፣ ሬድ ኦፍ ክንገብረልኪ ኣብ ሪጋ ኢድኩም ሓፍ ኣብሊ። ዓንተወይ እኮ ድምጽኺ ሰሚዕና ኔርና ኣዴና። ሰገን፣ ተዘይተጋጌ ሰገን። ታንክ ዩ ስኒትና፣ ዩ ኣር ሬዲ። ሎሚ እስከ ሓተትናኩም ሃጂምናኩም፣ ላይፍ ናይ ፌስቡክ። እስማዕ ኣለኹ ኣዴና፣ ሰገን፣ ሰገን እስማዕ ኣለኹ። ሓደ ሓደ ግዜ ከምኡ እዩ። ህጁም ነካይድ ኢና ሓደ ሓደ ግዜ። ኣዴና ሰገን፣ ሰምዓኒ እንድሕር ኣለኽን፣ መደብ ምር፣ ኢድክን እሞ ሓፍ ኣብላ ምሳና ከም ዘለኽን ከረጋግጽ። ኣውጽያተን ከይትኸውን ኮምፒውተር ሓግዘኒ ኢኻ ጎብለል። ኣዴና ኑርያ ሑሴን ምሳና ተለኽን ብሰገን ኣትየን ኣለዋ ኣዴና ኒክኔም። ያ፣ ያ፣ ኦኬ። ኣዴና ሰገን፣ ሬድ ኦፍ ጌርናልክን ኣለና። እስከ ኢድክን ሓፍ ኣብላ ትሰምዓኒ ተለኽን? ትሰምዓኒ ተለኽን? ኦኬ። መጺኽን ኣለኽን ኣዴና ሰገን። እሞ ክቡራት ተኸታተልትና፣ ኣብ ፌስቡክ ላይፍ ትከታተሉና ዘለኹም፣ ኣብ ስኒትና.com፣ ኣብ ናይ ሕድሪ ጀጋኑናን ኣብዚ ገዛና እውን ምሳና ዘለኹም፣ ናይ ሎሚ መደብና፣ ክብርቲ ጋሻና ኑርያ ሑሴን ሒዛቶ መጽያ ዘላ መደብ፣ ኣርእስቲ፣ ኣበጋግሳ ዓመጻዊ መርሖ ኣብ ልዕሊ ደቂ ኣንስትዮ፣ ኣበጋግስኡን ኣፈጻጽምኡን እንታይ ይመስል ዝብል ኣርእስቲ ሒዛ ሎማዓንቲ ምሸት ስፍሕ ዝበለ ኣስተምህሮ ክትበና። ሕጂ እውን ደጊመ ኣዴና ኑርያ ሑሴን ብሽመይን ብሽም ሕድሪ ጀጋኑናን ብሽም ኩሎም ተሳተፍትን ተኸታተልትን ናይ ገዛና እንቋዕ ደሓን መጻእክን እንዳበልኩ፣ ከምቲ ኩሉ ሻዕ፣ ገሊኦም ይፈልጡና፣ ገሊኦም ኣይፈልጡናን እዮም እሞ፣ ድሕሪ ባይታኽን ብሕጽር ዝበለ፣ ነብስኽን ምስ ህዝቢ ኣላሊኽን ናብቲ ሒዝክንኦ መጺኽን ዘለኽን መደብ ንኽትኣትዋ፣ ሕጂ እውን ደጊመ እንቋዕ ደሓን መጻእክን ኣዴና ኑርያ ሑሴን። ማይክ ንዓኽን። ቀጽላ። መርሓባ፣ መርሓባ፣ ሰላም፣ ከመይ ኣለኹም? ኩሉ ለይቲ ፍትሒ ኣብዚ ገዛ ትርከቡ፣ ብቐንዱ ድማ ነዚ ሩም ተካይዱ ዘለኹም ሩም ሕድሪ ጀጋኑና፣ ዝለዓለ ክብሪ ይብጻሕኩም። ኣብዚ መደብ ሒዘ ክኣቱ፣ በቲ ዘለኒ ዓቕሚ ምስ ኩሎም ደለይቲ ፍትሒ ክዋሳእ ዕድል ዝሃብኩምኒ ወይ ዝዓደምኩምኒ ብጣዕሚ የመስግን። ነትገብርዎ ዘለኹም ጻዕሪ ድማ ዓወትን ኣሳልጦን እምነየልኩም። ይስማዕ ዶ ኣለኹ? ስማዕ ክህሉ ተስፋ ገብር። ኦኬ። ኣነ ስመይ ኑርያ ሑሴን ይበሃል። ኣብ ከባቢ ኣስመራ ተወሊደ ዓብየ። ብ1978 ድማ ከምቲ ኩሉ መንእሰይ ሃገራዊ ዕላማ ከዕውት ንሜዳ ዝውሕዘሉ ዝነበረ፣ ኣነ እውን ከም ኩሎም መንእሰያት ኣብቲ እዋን እቲ ክፍላ 78 ናብ ሜዳ ናብ ተጋድሎ ሓርነት ኤርትራ ተሰሊፈ። ብኸምኡ ድማ ቀፂለ ኣብ ወተሃደራዊ ታዕሊም ምስ ወዳእኩ ወተሃደራዊ ክፍሊ ማለት ኣብ ብርጌድ 91 ሳልሰይቲ ቦጦሎኒ ሳልሰይቲ ሓይሊ ተመዲበ። ኣብቲ ዝኸይድ ዝነበረ ከባቢታት ኩሉ በቲ ሰራዊት ዝግበር ዝነበረ ቃልስታትን ውግኣትን እካፈል ነይረ ማለት እዩ። ዝነበርኩሉ ቦታ ከባቢ መንደፈራ ከምኡ እውን ሓማሴን፣ ኩሉግዛይ፣ ንእሽተይ ጋሽ ክሳብ ደንከልያ ነይረ። እቲ ዝበዝሐ ኣብ ከባቢ መንደፈራ ክኸውን ከሎ እቲ ካልእ ከዓ ብመጠኑ ነይረ እየ ማለት እዩ። ኣብ ጉዕዞ ውግእ ወያኔን ወያነ ትግራይን ህዝባዊ ግንባርን ተባቢሮም ኣብ ዘካይድዎ ተጋድሎ ሓርነት ኤርትራ ተደፊኣ ሱዳን ኣትያ። ድሕሪ ሱዳን ምእታዋ እውን ኣብ ህዝባዊ ስርዓዊ ጉዳያት ተመዲበ እንቀሳቐስ ነይረ። ኣብ መጨረሽታ 2001 ኣቢልና ከዓኒ ንኢትዮጵያ ኣቲና። እቕሬታ፣ 1991 ግዜ ነፃነት እዚኣ ሳጊረያ ነይረ። ንኢትዮጵያ ካብ ሱዳን ናብ ሱዳን ፀገም ስለ ዝነበረ፣ ተቃውሞ ኤርትራ ክንቀሳቐስ ከቢድ ስለ ዝነበረ፣ ምስቲ ዝነበረ ዝምድናታት መንግስቲ ኤርትራን መንግስቲ ሱዳንን እቲ ተቃውሞ ነፃ ኮይኑ ክንቀሳቐስ ኣዝዩ ፀቢብ ስለ ዝነበረ፣ እቲ ኩነታት ንኢትዮጵያ ምስ ሓያለይ ኣባላት ውድብ ንኢትዮጵያ ኣቲና። ድሕሪ ዓመትን 2 ዓመት ኣቢሉ ዝቐደሙ 2 ዓመትን ገለን ገይሮም፣ ኣነ እኳ ድሒረ ስለ ዝኣተኹ፣ ዓመትን ገለን ድሕሪ ምጽናሕ ኣብ ቤት ማእሰርቲ ኣቲና። እቲ ምኽንያት ድማ እቲ ኣብኡ እውን ዝምድና መንጎ ህዝባዊ ግንባርን ወያነን ጽቡቕ ዝምድና ስለ ዝነበረ ኣብኡ እውን ክንቅጽል ተነፊግና ማለት እዩ። ኣብ መጨረሽታ ድሕሪ ዓመትን ከባቢ 6 ወርሕን ኣቢልና ድሕሪ ምእሳር ከዓ ንደገ ክንወፅእ ተገዲድና ማለት እዩ። ምክንያቱ እቲ ዓዲ ንሕና ንዕኡ ክንዲ ዝኣክል ኣዋርሕ ክንፀንሕ ወይ ዓመትን 6 ወርሕን ኣቢልና ክንፀንሕ እቶም ቀዳሞት ዝወፃእና ኢና። ከና ኣነን ናይ ቃልስን ናብራን ብፃየይ ኣብቶም ተኣሲርና ዝነበርና ኢና። ሕጂ ካብኡ ክንወፅእ ዝተገደድና እውን እቲ ምርጫ እቲ ሓደ ምርጫ እዩ። ወይ ካብቲ ሃገር ንወፅእ ተቕሊልና ወይ ድማ ኣብ ቤት ማእሰርቲ ንበሊ ስለ ዝነበረ እቲ ምርጫ ነዚ ክንከራኸር ዝወሰድናዮ እዩ እቲ ነዊሕ ግዜ ምእሳርና ማለት እዩ። ስለዚ ብድሕሪኡ ኣብ ሃገራት ኣውሮጳ፣ ኣመሪካ፣ ኣውስትራልያ ተኻፊለናና። ካብቶም ኣውሮጳ ዝወሰዳና ከዓ ድማ ንሕና ስድራ ቤትና ማለት እዩ። ኣነ፣ ንሕናን ሰብኣይ ሰበይትን ማለት ብፆት፣ ናይ ሓዳር ብፆት ንጓልናን ንኣውሮጳ ወፂና። ኣብ ኣውሮጳ ድማ ኣብ እቲ ክቃለሰሉ ዝፀንሕኩ ውድብ እቃለስ ኣለኹ ማለት እዩ። ኣብቲ መንጎ ጠብዓን ውድብ ሱዳን ምእታዉ ምፍንጫላት ከይድዎ እዩ። ኣብ ሰውራዊ ባይቶ ተጋድሎ ሓርነት ኤርትራ ሰውራዊ ባይቶ እየ ነይረ። ዳሕራይ ድሕሪ እቲ ምፍልላይ ከዓ ግንባር ሃገራዊ ድሕነት ኤርትራ ኣብ ዝውድብ እዚ ኮይነ ከዓ እቲ ግደይ ከበርክት ፀኒሐን ገና እውን ኣለኹን። እዚ እቲ ድሕሪ ባይታ፣ ምናልባት ክቕፅል ዶ፣ ናትኩም ፍቓድ እዩ። ክቕፅል እንድሕር ኮይነ ክቕፅል። ሄሎ፣ ይስማዕ ዶ ኣለኹ? ይስማዕ ኣለኹን መስለኒ። ኦኬ፣ እሞ ክቕፅል፣ ግረም የለይ። ሒዘዮ ቀሪበ ዘለኹ ኣርእስቲ ከምዚ ኣሕዋት ኣካየድቲ ሕድሪ ጀጋኑና ክገልፅዎ ዝፀንሑ ኣበጋግሳ ዓመፃዊ መርሆ ኣብ ልዕሊ ጓል ኣንስተይቲ ዝትግበረሉ መልክዓትን እያ እታ ኣርእስቲ። እዛ ኣርእስቲ እዚኣ ስለምንታይ መሪፀያ ድማ እዚ ዝኸይድ ዘሎ ቃልሲ ኣብ ርእሲ ኤርትራውያን ወሪዱ ዘሎ ሽግራት ንምግጣምን ካብ ሽግር እዚ ንምውፃእን እቲ ስርዓት ኤርትራ ዘምፅኦ ሽግር ስለ ዝኾነ ነዚ ሽግር እዚ ክፈትሕ ኩሉ ኣብ ቃልሲ ዝርከበሉ ዘሎ እዋን እዩ። ስለ ዝኾነ ከዓኒ እቲ ቃልሲ ሎሚ ብተቃውሞ ደረጃ ዘይኮነሲ ብፍትሒ እዩ ዝግለፅ ዘሎ። ከም ደለይቲ ፍትሒ ንፍትሒ ኢና ንቃለስ፣ ፍትሒ ከነዕውት ዝብል ኣርእስቲ ኮይኑ ከም ደለይቲ ፍትሒ ዝፅዋዕ እቲ ኩሉ ተቃውሞ ደንበ። እዚ ኣርእስቲ እዚ ኣዝዩ ዓብዪ ኣርእስትን ብጣዕሚ ከዓኒ ኣገዳሲ ናይ መጨረሽታ ጫፍ ናይ ፀገም ወይ ከዓ መወዳእታ ናይ ፀገም ስቃይን ግፍዕን እዩ ፍትሒ ማለት። ፍትሒ ንምትካል ማለት ኣዝዩ ኣዝዩ ዓብዪ ነገር እዩ። ተስፋ ንገብር ከዓ እዚ ፍትሒ ልዒልናዮ ዘለና ተግባራውን ዕዉትን ክኸውን እሞ ነዚ ጉዳይ እዚ ክሕግዝ ዝኽእል ፍትሒ ከም ፍትሒ ምሩፅ ዝኾነ ኣርእስቲ እዩ። ግን ከዓ ኣርእስትን ተግባርን ወይ እቲ ዕላማን ተግባርን ብሓደ ከይዱ ልክዕ ኣብ መጨረሽታ ሽትኡ ክሃርም ዝኽእል ክኸውን ከዓ ድማ ብዙሕ ፃዕርን ተወፋይነትን ዕምቆት ናይቲ ሒዝካዮ ዘለካ ቃልስን ዕላማታቱን ክትሕዞ ስለ ዘለካ እዩ። ምናልባት ኣደ ንውላዳ እቲ ዝበለፀ ሽም እያ ትህቦ፣ ዝበለፀ ሽም ትህቦ፣ ንዓኣ ተስፋ ዝኸውን፣ ህይወቱ ምናልባት ዝለዓለ ክኸውን፣ ብዙሕ ነገራት ኣሎ፣ ብዙሕ ኣስማት ኣሎ። እቲ ስማት እዚ ክትህቦ ከላ ባህግታት ስለ ዘለዋ እያ። እቲ ባህግታት ትግበር ኣይትግበርን ከምኡ ዶ ኸውን እቲ ተወሊዱ ዘሎ ኣይከውንን ካልእ ጉዳይ ኮይኑ ባህጋ ግን ትገልፅ ማለት እዩ ብዘውፅኣትሉ ሽም ንውላዳ። ኣብ ተመክሮ ቃልስና እውን ብዙሕ ኣስማት ርኢና ኢና። ደሓን ምቁር ዝኾነ ተስፋ ዝህብ ኣስማት ተዋሂቡ እዩ። ንምሳሌ ሕፅር ዝበለ ህዝባዊ ግንባር። ህዝባዊ ግንባር ማለት ናይ ህዝቢ ግንባር፣ ናይ ህዝቢ ርእሲ፣ ናይ ህዝቢ ኣተሓሳስባ፣ ናይ ህዝቢ ውሳኔ ማለት እዩ። እዚ ሸነኽ እዚ ግን ልክዕ ከምቲ ኣብቲ ሽም ዘውፅኦ ወይ ከዓ ብዓወት ዝሓፋሽ፣ ዓወት ንሓፋሽ ዝመንቀሊኡ ነዚ ጭርሖ እዚ ክትግብር ከዓ ክቃለስ ዝግብኦ ከምኡ ዶ ከይዱ ከምኡ ኣይኮነን፣ ግን ኣብ ተግባር ንሪኦ ኣለና ማለት እዩ። ስለዚ እቲ ስም እውን ተግባር ክሕዝ ተግባራዊ ክኸውን ልክዕ ማዕረ እቲ ዝሃብካዮ ስም ክኸውን ይግባእ። ብዝተረፈ ጭርሖ ኮይኑ እዩ ዝተርፍ። እሞ እዚ ሕጂ ንፍትሒ ንቃለሶ ዘለና ድማ ሓቀኛ ፍትሒ ክኸውን ማዕሪኡ ክንከይድ ስለ ዘለና ገለ ሓጋዚት ክትከውን ትኽእል ካብ ዝብል እየ እቲኣ ኣርእስቲ መሪፀያ ዘለኹ ማለት እዩ። እቲ ብሓቂ ኣብ ፍትሒ ዝኣምንን ንምትግባሩ ድማ ዝቃለስን ክሕዞ ዘለዎ ቀንዲ ሕመረት መሰል ጓል ኣንስተይቲ ማእከል ዝገበረ ክኸውን ኣለዎ፣ ክኸውን ዘለዎ እዩ ኢለ ኣምን ማለት እዩ። እቲ ቃልሲ ንፍትሒ እንድሕሪ ክኸውን ኮይኑ ብሓቂ ንፍትሒ ብተግባር ክኸውን ኣለዎ። ፍትሒ ሓንቲ እያ፣ ፍርቅን ርብዕን የብላን። ግን ብዙሕ እዩ ፅቡቅ ጭርሖ እናጨርሐ፣ ብፍላይ ብጓል ኣንስተይቲ፣ ጓል ኣንስተይቲ መሰላ ክሕሎ ኣለዎ፣ ጓል ኣንስተይቲ ክትቃለስ ኣለዋ፣ ክትወፈ ኣለዋ፣ ጉቡኣ ክትገብር ኣለዋ፣ መሰላ ክትረክብ፣ ኣብ ጎና ኢና እናበሉ ኣብቲ ዝብፃሕ ምስ በፅሑ ንደቂ ኣንስትዮ ገስዮም ጥራሕ ዘይኮኑስ ረጊፆም ኣብ ስልጣን ዝበፅሑ ናይ ትማሊ ህያው ናይ ተጋደልቲ እዩ። ሕጂ እቲ ቀንዲ ሽግር ናይ ሕብረተሰብና ድማ እዚ እዩ። ሓደ ሸነኽ ክሳብቲ ዝደልዮ በፂሑ፣ ኣብቲ ዝደልዮ ግን ምስ በፅሐ ግን ዓማፂ ይኸውን። ኩሉ ዓማፂ ይኸውን። ወላ ትማሊ፣ እቶም ትማሊ ብቃልሲ ኣብ ጎንኽን ኣለና ኣጆኽን እናበልዎን ዝመፁ ንደቂ ኣንስትዮ ብፆቶም፣ እቲ ዝረኣየ ግን ኣብቲ ዶብ እቲ ክብሉ ከለዉ፣ ከተማታት ክበፅሑ ከለዉ ኣብቲ ጫፍ ከተማታት ደርብዮመን ከይዶም ማለት እዩ። እዚ እቲ ስርዓት ጥራሕ ዘይኮነ ባዕሉ እቶም ምስኦም ዝቃለሱ ዝነበሩ ተቃለስቲ ዝህብዎን ዝነበሩ ተስፋ፣ እምነት ዘንብራሎም ዝነበራ ጠንጢኖመን ኣትዮም ማለት እዩ። ስለዚ ኣብቲ ግፍዒ ጥራሕ እቲ ስርዓት ዘይኮነስ ኩሉ እቲ ኣብ ዝብፃሕ ምስ በፅሐ ንነብሱ ጥራሕ ዝሓስብ ኩሉ እዚ ኣብቲ ዓመፅ ኣካል ናይቲ ዓመፅ እዩ ማለት እዩ። ስለዚ እቲ ጓል ኣንስተይቲ፣ ንመሰል ጓል ኣንስተይቲ ምቅላስ ማለት ቃልሲ ሕብረተሰብ፣ ሽግር ናይቲ ሕብረተሰብ ምፍታሕ ማለት እዩ። ወፅዓ ጓል ኣንስተይቲ ወፅዓ ጓል ኣንስተይቲ ጥራሕ ዘይኮነስ ወፅዓ ሙሉእ ሕብረተሰብ እዩ። ምክንያቱ ፍርቂ ኣካል እያ ናይቲ ሕብረተሰብ ጓል ኣንስተይቲ፣ ፍርቂ ኣካል እያ ናይ ሓደ ውልቀ ሰብ እውን እንተኾነ ብኸም ደረጃ ክትሪኦ ከለካ ፍርቂ ኣካሉ ጥዑዩ፣ ፍርቂ ኣካሉ ገዛኢ ኮይኑ፣ ፍርቂ ኣካሉ ከዓ ተገዛኢ ዓማፂ፣ ፍርቂ ኣካሉ ከዓ ተዓማፂ ኮይኑ ክኸይድ። ክኸይድ ኣይከኣልን እዩ። ወላ እቶም ኣቦታትና እውን እንተኾነ ክምስሉ ከለዉ ላምሲ ፍርቂ ጎና ሰቢሓ ፍርቂ ጎና ኣይትዓብርን ይብሉ። እዚ ክኸውን ዘይክእል እዩ። ሓደ ፍርቂ ኣካልካ፣ ፍርቂ እቲ ሕብረተሰብ ተወፂዑን ተደቂሱን እንዳሃለወ ፍርቂ ሸነኽ ስለ ዝኾንካ ንስኻ እቲ ትደልዮ ጥራሕ ክትረክብ እዚ ክኸይድ ኣይክእልን እዩ። ንምንታይ? ኣዴኻ እያ፣ ኣዴኻ እያ፣ ሓብትኻ እያ፣ ሰበይትኻ እያ፣ ኣሞኻ ሓትነኻ እያ፣ ጓልካ እያ። ኣብ መንጎ እዚአን ኣለኻ፣ ነዚአን ረጊፅካ ናተን እጃም ንስኻ ክትጥቀመሉ ኣፈን ዓፂኻ ብፅሒተን ማለት እዩ። ዓፂኻ ንስኻ ክትጥቀም ቁኑዕ ኣይኮነን። እታ ሓብትኻ፣ ሓብትኻ መዋልድኻ ምሳኻ ዝዓበየት ንዓኣ ምስኣ ካብ ምዝታይ ምስቲ ሓውኻ ወዲ ብምዃኑ እትዛተ፣ እታ ሓቒፋን ሓዚናን ዘዕበትካ ሓብትኻ ትጠልማ። እታ ኣዴኻ፣ ኣዴኻ ከብዳ ገዲፋ ንውላዳ ተቐድም፣ ህይወታ ገዲፋ ንውላዳ እትርኢ፣ ነዛ ኣደ እዚኣ፣ ናይዛ ኣደ እዚኣ እጃም ክትበልዕ፣ ነዛ ተረጊፃ ክትነብር ትመርፅ። ስለ ዝኾነ ዝገበርካ እንተገበርካ ክትምዕብልም ኣይትኽእል፣ ክትዓቢ እውን ኣይትኽእል። ንምንታይ? ፍርቂ ኣካልካ ንበይኑ ክኸይድ እንድሕር ኮይኑ እቲ ፍርቂ ኣካልካ ልሙስ ኣሎ ማለት እዩ። ፍርቂ ኣካሉ ዝለመሰ ከዓኒ ብኣካል ይኹን በተሓሳስባ ሃንድካፕ እዩ። በተሓሳስባ ናይ ደቂ ኣንስትዮ ርእይቶን ሓሳብን ዝጎደሎ ሓሳብን ሕግን ኣቑምካ ባዕሉ እዚ ፍርቂ ፍርቁ ዝለመሰ ሕብረተሰብ ዝሃነፆ ሕጊ ስለ ዝኾነ እዚ ሕጊ እዚ ኣድማዒ ኣይኮነን። እቲ ብተግባር ኣብ ስራሕ እትሳተፎ እውን ወላ እኳ ደቂ ኣንስትዮ ኣብቲ ስራሕ ምንም ዝተርፈን የለን እኳ ደኣ ብዝያዳ ንሳተን ዝሰርሓ፣ ምክንያቱ ዝግድደት ኩነታት ኣሎ። ኣብ ስራሕ እኳ እንተተሳተፋ ንሳተን ኣብቲ ውሳኔ ስለ ዘየለዋ ግን ኣብቲ ሓሳብ ስለ ዘየለዋ ግን ዝገበርካ ተገበርካ ምንም እተምፅኦ ለውጥን ዕብየን የለን። ስለዚ እቲ ቃልሲ ጓል ኣንስተይቲ ቃልሲ ናይ ሕብረተሰብ እዩ። ጓል ኣንስተይቲ ተረቢሓ ሕብረተሰብ ረቢሑ ማለት እዩ። ምክንያቱ ሓንቲ ኣደ ንደቃን ንሓዳራን እያ፣ ንኻልእ ትህቦ የለን። እዚ ብከምዚ ክረአ ነዚ ጉዳይ እዚ ብዕምቆት ኩልና ክንግደሰሉ ወድና ጓልና፣ ምክንያቱ ኣንፃር ወፅዓ እንድሕሪ ኮንካ ፍርቂ ጎደል ወይ ከዓ ርብዒ ጎደል ኢልካ ትኸዶ ነገር የለን። ኣንፃር ወፅዓ ኩሉ ወፅዓ ክትሓክክ ክትክእል ኣለካ። እቲ ዝለዓለ ወፅዓ ኣብ ልዕሊ ጓል ኣንስተይቲ ስለ ዝኾነ ድማ ናይ ጓል ኣንስተይቲ ፍታሕ ናይ ኩሉ ሕብረተሰብ ፍታሕ ስለ ዝኾነ ነዚ ደው ክትብል ክትክእል ኣለካ። ካብዚ ብምብጋስ ኣብታ ኣርእስቲ ክምለስ እየ። ኣበጋግሳ ዓመፃዊ መርሆ ኣብ ልዕሊ ጓል ኣንስተይቲ ወይ ከዓ ደቂ ኣንስትዮን ዝትግበረሉ መልክዓትን ዝብል ኣትየ። ኣበጋግሳ ዓመፃዊ መርሆ ኣብ ጉዕዞ ስርዓት ናይ ዓመፅ እዩ ተበጊሱ። እዚ ንምርዳእ ድማ ንፁር ክኾነልና ሕብረተሰብኣዊ ታሪኻዊ ምዕባሌ፣ ታሪኻዊ ሕብረተሰባዊ ምዕባሌ ኣብ ሓሙሽተ ይኽፈል። እቲ ዘገድሰና ግን እቲ ኩሉ ይኮነን። እሱ እንታይ እዩ? ፊልመደስነት። ፊልመደስነት ማለት እናታዊ ስርዓት ማለት እዩ። ብደቂ ኣንስትዮ ዝኸይድ ምሕደራ፣ ምዕሩይ በቲ ዝነበሮም ዓቕሚን ኣኽእሎን ልክዕ ብማዕረ ኣብ ስራሕ ይወፍሩ፣ ብማዕረ ድማ ፍርያት ስርሖም ይካፈሉ። እቲ ሕብረተሰብ ኣብቲ ፊልመ እዋናዊ፣ ፊልመ እዋን ፊልመደስነት ተኣኪቡ ይጓዓዝ፣ ተኣኪቡ ፍርያት ኣብ ዝረኽበሉ፣ ፍሬታት ኣብ ዝረኽበሉ ዝጓዓዝ ዝነበረሉ እዋን እዩ። ኣብዚ እዋን እዚ እቲ ስራሕ ምምቕቓላት ኩሎም መንእሰያት ዝኾኑን ዓቕምታት ናይ ምስካምን ርሑቕ ምኻድን ክእለት ዘለዎም ንርሑቕ ወፍሪ ክኸዱ ከለዉ፣ ገለ ከዓኒ ዓቕምታት ዝሓፀሮም እንተ ብዕድመ እንተ ብጥዕና እንተ ዝበሓታ ሓርሳ ጥኑሳት ወይ ከዓ ሓራሳትን ቆልዑን ድማ ኣብቲ መቆሚኦም ይፀንሑ ማለት እዩ። ስለዚ ብሓደ ሸነኾም ነዚኦም ዝሕልውን ዝኣልዩን ብሓደ ሸነኾም ከዓኒ ኣርሒቖም ከይዶም ፍሬታት ዝእክቡን እንስሳታት ዝእክቡን ክኾኑ ከለዉ እዚ ፊልመደስነት ብኣዳዊ ምሕደራ ወይ ከዓ ኣዳዊ ስርዓት ተባሂሉ ይፅዋዕ። እዚ እቲ መባእታዊ ስርዓት ናይ ሕብረተሰብ ክኸውን ከሎ ካብዚ ዝቐፀለ ጊላነት፣ መስፍንነት፣ ርእሰ ማልነት፣ ርእሰ ደስነት ይበሃል። በቲ ኣብ ሜዳ ሃልና ንምሃሮ ዝነበርና ግን እቲ ዘገድሰና ኣብቲ ቀዳማይ ካልኣይ ሳልሳይ እዩ። ኣብዚ ክንዛረበሉ እንኽእል ፊልመደስነት እቲ ኩሉ በቲ ደረጃቲ በቲ ዓቕምትን ከምቲ ቀዲመ ዝገለፅክዎ ብማዕረን ብሓላፍነትን ንኩሉ ተኸፋፊሉን ብሓባር ሰሪሑን ዝነብረሉ ዝነበረ ስርዓት እዩ። እዚ ስርዓት እዚ ምስ ግዜ ድሕሪ ነዊሕ ምኻድ ኣብ ጉዕዞ ምውናን ከባቢታትን ጥሪትን ሓባራዊ ንብረትን እናመፀ ከይዱ እቶም ኣብ ከባቢ ድሓን ድሓን ዝኾነ ዘለዉ ከባቢታቶም እናሓለዉ ከለዉ ድማ ካብዚ ናተይ ናትካ መፅዩ ማለት እዩ። ምውናን ናይ ካልእ ንብረት ብሓይሊ ጀሚሩ ማለት እዩ። ሕጂ ካብዚ ገለ ሓያላት ወፂኦም ነቲ ድኽም ዝበለ ጉጅለታት ወይ ምትእኽኻባት እናሃጀሙ ኣብኡ ዘሎ ንብረትን ጥሪትን ሰብን ሰብኣዊ ጉልበትን ኣኪቦም ይኸዱ። ነዚ ሓይሊ እዚ ከዓኒ ከም ሰራዊት ተጠቒሞም ነቲ ካልእ ካብኣቶም ድኽም ዝበለ ከዓ ኣብ ምህጃም ይጥቀምሉ። እቲ ሒዞሞ ዘለዉ ከዓ ብምሉኡ እቶም ደቂ ተባዕትዮ ወይ ከዓ ሓይሊ ዘለዎም ኣብ ንህጁማት ክጥቀሙ ከለዉ፣ ካልእ ከዓ ብምሉኡ ሰሰሪሑ ነቲ ጎይታ ዘገልግል ነይሩ ማለት እዩ። ካብዚ እቲ ናይ ዓመፅ መርሆ እናጀመረ መፅኡ ማለት እዩ። እዚ ንኩሉ ወዱ ጓሉ ዓብዪ ንእሽቱ ኩሉ ኣብ ትሕቲ ጎይቶት ኣትዮም ንጎይቶት ጥራሕ ዘገልግሉ ጎይቶት ኣብ ዘእትውዎም ዝኣትዉ ኮይኖም ማለት እዩ። ኣብዚ እዋን እዚ ዘበን ሓያል ስለ ዝመፀ ኩሉ ዝሓየለ ንዝደኸመ ወላ እውን ኣብቲ ብሓንሳእ ከለዉ ኩሉ ዝሓየለ እቲ እዋን እዋን ሓይሊ ስለ ዝኾነ ሓይሊ ስለ ዝነበረ ስርዓት ኩሉ ዝሓየለ ካብኡ ዝደኸመ ክእቱ እንድሕር ኮይኑ ክቆፃፀር እንድሕር ኮይኑ ክእክብ እንድሕር ኮይኑ ኩሎም ቶም ድኹማት ቆልዑ ደቂ ኣንስትዮ እዮም ክኾኑ ማለት እዩ። ሕጂ ኣብዚ ደቂ ኣንስትዮ ናብቶም ጥራሕ ነቲ ጎይታ ዝቆንዱ ዘይኮነስ እንተላይ ኣብ ገዝአን እውን ምስቶም ምስአን ዘለዉ መናብርተን ዝኾኑ ምስኣቶም እውን ኣብኡ እውን ጊላን ጎይታን ተፈጢሩ ማለት እዩ። እታ ሰበይቲ ቀትሪ ሓቢራ ምስ ኩሎም ጊሎት ነቲ ጎይታ ክትገልግል ከላ ኣብ ገዛኣ ምስ ተመልሰት ድማ ጎይታ ኣብ ገዛኣ ምስ ተመልሰት ድማ ነቲ ጎይታ ናይ ገዛኣ ተገልግል ማለት እዩ። ምክንያቱ እቲ ሰብኣይ ብሓይሊ ኩሎም ሰብኡት ብሓይሊ ደቂ ኣንስትዮ እውን ክውንኑ ክኢሎም ማለት እዩ። ሕጂ እተን ደቂ ኣንስትዮ ኣብ ደገ ነቲ ዓቢ ጎይታ የገልግላ ምስኣቶም ሓቢረን ኣብ ቦትኦም ኣብ መዕረፊኦም ምስ መፁ ከዓነ ነቲ ጎይታ ናይ ገዛኣ ተገልግል ማለት እዩ። እቲ ሰብኣያ ጎይታ ተቐይሩ ንዓኣ ኣብ ገዝኡ ጎይታ ተቐይሩ። ስለዚ ኣብ ደገ ንጎይታ ዓቢ ኣብ ገዛ ንጎይታ ንእሽቶ ከተገልግል ድማ ትሓድር ማለት እዩ። እዚ ኣብቲ እዋን እቲ እዋን ዓመፅ ኣንዳዕዲዑ ኣትዩ ኩሉ ዝሓመቐ ትሕቲ ዝሓየለ እናተቆርመ መፅዩ ማለት እዩ። ደቂ ተባዕትዮ እውን ከምኡ ክውንኑ ክኢሎም ከምቲ ጎይታ ደቂ ኣንስትዮ ከዓኒ ኣገልገልቲ ንክልተ ሸነኻት ክኾና ተገዲደን ማለት እዩ። ከምዚ እናበለ እቲ መዋእላት እናኸደ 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 ድሕሪ ነዊሕ መዋእላት ማለት እዩ ኣብ መስፍንነት ይሰጋገር። ሰውራ መስፍናዊ ሰውራ ተኻይዱ ዘበን ጎይታን ጊላን ኣብቂዑ ዘበን ሓረስታይን ተዋፋራይን መስፍንን ተዋፋራይን ዝብል ስርዓት ተቐይሩ ማለት እዩ። ዘበን መስፍንነት ኣብዚ እዋን እዚ እቲ ዝኸፍአ መልክዕ ናይ ዓመፅ ኣብዚ እዋን እዚ መፅዩ ማለት እዩ። ብንስባ ናይ ደቂ ኣንስትዮ ማለት እዩ። መስፍንነት እቲ መስፍናዊ ስርዓት ነቲ ኣብ ቅድሚኡ ዝነበረ እሞ ናይ ኩሎም ጉጅለታት ወይ ሓይልታት ንብረትን ጥሪትን ኣኪቡ ዝሓየለን ዝሰወደን ጎይታ ንዕኡ ስዒሩ ስርዓት መስፍንነት ተኪኡ። እቲ ካብኡ ዝወረሶ ኩሉ ጉልበትን ጥሪትን ንብረትን ቦታን ንሱ ይጥቀመሉ ማለት እዩ። ኣብዚ ፍልይ ዝበለ ነቶም ደቂ ተባዕትዮ እቲ ጎይታ ከም ዘሎ ምልኦም እዩ ዝግልገለሎም። መስፍን ግን ነቲ ካብኡ ዝወሰዶ ቦታ ነቶም ሓረስቶት ጭራም መሬት ወይ ከዓ ቃፅዖታት ተባሂሉ ካብቲ ልስሉስ ወይ ፅቡቅ ቦታ ዘይኮነ ኣብቲ ከባቢኡ ኣብ ጎቦታት ገለገለ ዝኾነ ረቂቅ ቦታታት ዝኾነ ብምሃብ ከም ዓስቢ ነታ መሬት እቲኣ ኣብኣ ተቐሚጦም ኣብኣ እውን ንዕኡ ዘገልግላ ከብቲ ኣፋርዮም ንክልቲኦም ዘገልግል ማለት እዩ። ባዕሎም ክሓርስሉ ሓሪሶም ኩሉ መሬታቱ እቲ ስቡሕን ሽዕበትን ዝኾነ ቦታታት ሓሪሶም ኣኪቦም ከቕርቡሉ ከለዉ ንዖም ድማ እታ ዝተዋህበቶም ቃፅዖ እንተ ፍሒሮም ድዩ እንተ እምኒ ፈንቂሎም ወላ ጎቦ ፍሒሮም ንዓ እናስፍሑ ኣብኣ ጥሪት ገይሮም ጥሪትን ንብረትን ኣብኣ ክገብሩ ብመጠኑ ክኢሎም ማለት እዩ። ኣብዚ እዋን እዚ እታ ቃፅዖ ንእሽተይ ቃፅዖ ነቶም ደቂ ተባዕትዮ እዩ ሂብዋ። ንደቂ ኣንስትዮ ዝኾነ ይኹን ምንም ካብቲ ዝዕድሎም ዘሎ ትዕበ ትንኣስ ንደቂ ኣንስትዮ ተባሂሉ ዝተዋህበ ነገር የለን። ደቂ ኣንስትዮ እንኳን ዶ መሬት ክሕዛ እቲ መሬተን እሞ ከዓ መሬተን ንሳተን እውን ኣብቲ መጀመርታ ቅድሚኡ ዝነበረ ስርዓት መራሕቲ ዝነበራ ኣመሓደርቲ ዝነበራ ደቂ ኣንስትዮ ብዘይገለ ነገር ተሪፈን ማለት እዩ። እሳተን በቲ ዝነበረን ዓቕሚ ናይ ምሕደራን ምምራሕን እውን ከም ስግኣት ተቖፂሩ ንሳተን ምንም ዕድል ከይህልወኒ ተረጊፀን ክነብራን ተወሲኑ ብስርዓት መስፍንነት። እዚ ጥራሕ ብኢኮኖሚ ዘይኮነ እንተላይ እውን ከቢድ ዝኾነ ሕጊ ብምውፃእ ደቂ ኣንስትዮ ብሕጊ እውን ንብረተን ናይ ቅድም ዝነበረ ንብረት ማለት እዩ። ንብረቶም እንዲመሊሱሎም ነቶም ሓረስቶት ብመጠኑ እቲ ንሳተን ግን ኩሉ ብዘየገድስ ኩሉ ንብረተን ይኹን መሰለን ይኹን ምንም ዘይወሃበን ወሲኑ ማለት እዩ። ስለዚ ኩሉ መሰላተን ወላ ነፃነተን ተገፊፉ ብዘይገለ ነገር ክነብራ ተገዲደን። እታ ሓንቲ መገዲ ዘላ ምስቲ ንብረት ዘለዎ ወዲ ተባዕታይ ብሕጊ ዝብል ቀይዲ ኣብኡ ተፀጊዐን ለይትን መዓልትን ሰሪሐን ክቕፅላ ምስኡ እቲ ጎይተአን ዝነበረ ኣብ ዘበነ ጊላነት ሕጂ እውን ከም ዘለዎ ጎይተአን ኮይኑ ክቕፅል ንዕኡ ከገልግላ ተደፊአን ማለት እዩ። እዚ ጥራይ ኣይኮነን። ኣብቲ እዋን እቲ ሃይማኖት ይኹን ባህሊ ንዕኡ ብዘገልግሉ ገይሩ ብምስራዕ ኩሉ ደቂ ኣንስትዮ ጥራሕ ብሕጊ ብሓይሊ እዚ ጥራሕ ዘይኮነ እንተላይ ብባህልን ብሃይማኖታዊ ማለት እምነታት ተጠቒምካ ርእሰን ደፊአን ኩሉ ኣብ ርእሲአን ዝወርድ ኣብ ርእሲአን ዘሎ ዝካየድ ግፍዒ ከም እሺ ኢለን ኣሚነን ተንበርኪኸን ርእሰን ከይቐንዓ ክነብራ ተገይሩ። ስለዚ እቲ ሕብረተሰብ ብመሰረቱ በዚ ከም ዝኣምንን ብከምዚ ከም ዝካየድን ተገይሩ፣ ሕጊ ኣንፃረን ማለት ሰብኣይን ሰበይትን ተባኢሶም ኣብ ሕጊ እንድሕር ከይዶም እቲ ሕጊ ኣብ ጎኒ ሰብኣይ እምበር ኣብ ጎኒ ሰበይቲ ደው ኣይብልን። እቲ ሕብረተሰብ ብመሰረቱ ኣብ ጎኒ ወዲ ተባዕታይ ደው ብል፣ እቲ ባህሊ ከነጠቕላሉ ንደቂ ተባዕትዮ ዘገልግል እዩ ተሰሪሑ። ኣብዚ ዝኾነ ይኹን ንደቂ ኣንስትዮ ዝኸውን ነገር ክህሉ ኣይከኣለን። እቲ ሰውራ ቅድሚኡ ዝተኻየደ ሰውራ ብድሕሪኡ ከይከይድ ከዓ ምስ ዓሚቕ ናይ መንፈስ ጉዳያት ስለ ዝተተሓሓዘ፣ ነዚ ምውጋእ ማለት ንጎይታኻ ምውጋእ ማለት ወይ ከዓ ኣብ ደገ ዘሎ ኣብ ውሽጢ ምውጋእ ማለት ባዕሉ ምስቲ ሃይማኖት እውን ምውጋእ ማለት ዝዓይነቱ ስለ ዝኸውን ደቂ ኣንስትዮ ናይ ነዊሕ ሽግር ተሰኪመ ከዳ ተገዲደን። እዚ ሓፈሻዊ ኮይኑ፣ ደቂ ኣንስትዮ ኤርትራ ልክዕ እዚ ክበሃል ዝፀንሐ ብምልኡ ኣብ ኤርትራውያን ደቂ ኣንስትዮ ከም ዘለዎ ተተግቢሩ። ሰባት ከም ሰባት ክነብሩ ሰለስተ መሰረታዊ ነገራት ክህልዎም ኣለዎ። እዚ ሰለስተ መሰረታዊ ነገራት እንታይ እዩ? መግቢ፣ ክዳን፣ መዕቆቢ እዩ። እዚ ዝዛረቦ ዘለኹ ብዙሓት ትፈልጥዎ ኢኹም፣ ይትፈልጥዎ ኣይኮንኩምን፣ ግን ኣነ ከተኣሳስሮ ስለ ዝደለኹ እዩ። ምስቲ ዝኸይድ ዘሎ ቃልሲ ብመሰረቱ መሰረታዊ ፍታሕ ክግበር እንድሕር ኮይኑ፣ እቲ መሰረታዊ ፍታሕ ዝገብሮ እቲ መሰረታዊ ሽግር ኣለሊኻ ክትቃለሰሉ ክዕጠቕ ስለ ዘለዎ እዩ። ወዲ ሰብ ወይ ድሓን ወዲ ሰብ፣ ጓል ሰብ ወዲ ሰብ ክፈልይ ደለኹም፣ ግን ከዓ ወዲ ሰብ ውልድ ምሰለ እንታይ እዩ ዝደሊ? ቆልዓ መጀመርታ ውልድ ምሰለ ዝተወልደላ ግዜ ቀጥታ መግቢ እዩ ዝደሊ። ንየማን ንፀጋም ሃነፍነፍ እብል። ኣብታ ሰዓት እቲኣ መግቢ ደሊ። ውልድ ምሰለ መግቢ ደሊ። የግዲ ወይ ፀባ ክሰቲ ኣለዎ ወይ ከዓኒ ክፅበ ኣለዎ እንዳበኸየ ካብ ክልቲኡ ሓደ ይኸውን ማለት እዩ። ፀባ ክወርደላ፣ ቀልጢፉ ክወርደላ ድማ ኣደ ትቃለስ ፀባ ክትህቦ፣ ጡባ ክትህቦ። ካብታ ሰዓት እቲኣ መግቢ ኣገዳሲ ነገር እዩ ንወዲ ሰብ። ቆልዓ ኣብቲ እዋን ተወሊዱ የግዲ ክኽደን ኣለዎ፣ ክዳን ክኽደን ኣለዎ። እንታይ እዩ፣ ቆፅሊ ድዩ ወላ ሳዕሪ ወላ ቆርበት፣ ከከምቲ ደረጃ ኣተሃላልዋ ግን ክኽደን ኣለዎ። እንስሳ፣ ኩሎም እንስሳ ኣዕዋፍ ክውለዱ ከለዉ ምስ ፀጉሮም እዮም ዝውለዱ። እሱ ክዳኖም። ሰብ ግን ምንም መከላኸሊ ቁሪ ወይ ንፋስ ወይ ከዓ ካልእ ሽግራት ዘምፅኣሉ ንደጋዊ መከላኸሊ ዝኸውን ኣብ ነብሱ ዝፍጠር ስለ ዘየለ የግዲ ክኽደን ኣለዎ። እዚ ሓደ ካብቲ መሰረታዊ ነገር እዩ። መዕቆቢ፣ ብርግፅ ሰብ ኮይኑ ክዕቆብ ኣለዎ። ይኹን ፀላኢን ካልእ ፀገማትን ክድሕን ክዕቆብ ኣለዎ። እዚ ሰለስተ ነገራት እዚ መሰረታዊ ናይ ደቂ ሰባት ክርከብዎ ወይ ክረኽብዎ ዘለዎም መሰል። እዚ መሰል እዚ ጓል ኣንስተይቲ የብላን፣ ሰብ እያ ግን መሰል የብላን። ነዚ መሰል እዚ ክህልዋ እቲ ወዲ ተባዕታይ ትፅጋዕ፣ እቲ ወዲ ተባዕታይ ከዓ መሬት ኣላቶ፣ ኣብታ መሬቱ ጥሪት የፍሪ። በቲ ዘለዎ ጥሪት ገይሩ በቲ እቲ ሕርሽኡ እናስፍሐ ክኽደን፣ መዕቆቢኡ ከደልድል፣ ክበልዕ ክሰቲ ይኽእል። እሳ ከዓኒ ናቱ ኣገልጋሊት ኮይና ኣብታ መኣዱ ልዕሊ ዓቕማን ልዕሊ ግዜኣን ኩሉ ዝከኣላን ኣወፍያ በታ ናቱ ራሕመት ወይ ከዓ ርህራሄ ትነብር ማለት እዩ። ምክንያቱ ትሸጦ ከብቲ የብላን፣ ባይታ ስለ ዘይብላ በይ ከብቲ ክትገብር። እትሸጦ እኽሊ የብላን፣ ባይታ የብላን እኽሊ ከተፍሪ። ስለዚ ትበልዖ ይኹን ትኽደኖ ትዕቆቦ በቲ ዓዲ ወይ በቲ ምምሕዳር ናይቲ ከባቢ ምንም ዕድል የብላን። ስለዚ መስፍንነት ንጓል ኣንስተይቲ ኣብ ዝኸፍአ ናይ ህይወት ናብራ ደፊእዋ። ተገዲዳ፣ ብኩሉ ሸነኻታ ተገዲዳ፣ እሺ ኢላ ደፊኣ፣ ለይትን መዓልትን ተደፊኣ፣ ለይትን መዓልትን ሰሪሓ ክትነብር ወሲኑላ። መስፍናዊ ስርዓት እቲ ዝለዓለ ናይ ዓመፅ ኣባታዊ ስርዓት እዩ። ስለ ዝኾነ ኩሉ ዓድታት ክሳብ ዝቐረባ ቅድሚ ሰውራ፣ ኣብ ግዜ ሰውራ እኳ ገለገለ ተፈቲኑ ነይሩ፣ ግን ኣብ ግዜ ነፃነት ብኣንፃሩ ኮይኑ፣ ግን እቲ ዓድታት ናይ ዓዱ ምምሕዳር ከካይድ ከሎ ደቂ ኣንስትዮ ይሳተፋ ነይረን ኣብቲ ባይቶ። ደቂ ኣንስትዮ ደቂ ተባዕትዮ ተኣኪቦም ኣብኡ ከምቲ ቀዲመ ዝበልክዎ ኣፍ ኣዲኦም ኣፍ ሓብቶም ክጓዛዘዩሉ ከለዉ ደቂ ኣንስትዮ ግን ኣብቲ ባይቶ ኣይከዳን እየን። ምክንያቱ ደቂ ኣንስትዮ ክንኪዳ ኣብቲ ጓዳኽን እዮም ዝብልዎ። ደቅኽን ቆልዑት ሒዝክን ኮፈላ፣ ንሕና እዚ ንዓና ዝምልከት እዩ። ዋላ እታ ሰብኣይ ዘይብላ ኣብ ክንዲ ሰብኣያ ኮይና እውን ኣብቲ ባይቶ ከይዳ ኣነ እውን ፀገም ኣለኒ ስለምንታይ እዚ ከምዚ ዘይከውን ክትብል ኣይትኽእልን እያ። ምስ እዚ ኩሉ ግን ጓል ኣንስተይቲ ናይቲ ሕብረተሰብ ቀንዲ ሓይሊ እያ። ምስዚ ኩሉ ግፍዕን በደልን ብዘይገለ ክትነብር እላ ተፀጊዓ ተመሳሲላ ኩሉ ዘለዋ ዓቕሚ ኣበርኪታ ክትነብር እንተዘይኮይኑ ካልእ ምርጫ የብላን። ምስዚ ኩሉ ግን ሕብረተሰብ ዝምርኮሰላ፣ ኣዝዩ ዝምርኮሰላ ኣካል እያ። ጓል ኣንስተይቲ ኣብ ገዛ ምህናፅ፣ ኣብ ሕብረተሰብ ወይ ፋሚሊ ምህናፅ ስድራ ቤት፣ ኣብ ናይ ስድራ ቤት ኣካላት ዝኾኑ ሓንገርቲ ሸነኻት ማለት ኣረገውትን ቆልዑትን፣ ኣብ ናይ ዓዲ ይኹን ከባቢታት ዝግበር ውራያት፣ ሃይማኖታዊ ድዩ ባህላዊ ድዩ፣ ከምኡ እውን ናይ ሓዘን ድዩ ናይ ሓጎስ ድዩ፣ ኩሉ ጉዳያት ናይ ዓዲ ኣብ ሕቖን እንግድዓን ጓል ኣንስተይቲ ይፀዓን። እዚ ክንመፆ እንተኮይና ቁሩብ ሕልፍ ሕልፍ ኢልና ኣብ ሓንቲ ስድራ ቤት ገዛ ክትሰርሕ እንድሕር ኮይና መዕቆቢኣ መንበሪኣ እታ ገዛ ኩሎም ሰባት ተኣኪቦም ብወፈራ፣ ናይ ሃገረሰብ እየ ዝዛረብ ዘለኹ፣ ብወፈራ ክሰርሕዋ ከለዉ፣ ዘይገድስ ድማ ወፈራ ስርሕዋ ካልእ፣ እቲ ኩሉ ዝተረፈ ናይታ ገዛ ዕማም ግን ናይታ ሰበይቲ ዕማም እዩ። ማይ ብዝባና እናወረደት መሬት ኣዕቢጣ ገዛ ብምሉኡ ትጥቅዕ። ናይ ገዛ መኻዝን እኽሊ ቆፎታት ትሰርሕ። መደቀሲ ናይ ስድራ ንእዲ ኮፍ መበሊ ስድራ መደብ፣ ናይ ክሽነ ውሻጠ ዝኸውን ክብሕታትን ስራጋላታትን እቶናትን ትሰርሕ። ገዛ ትልቕልቕ፣ ገዛ ሰብ ዘምስል ጽቡቕ ምሩፅን ክትገብሮ ትፅዕር። ብምሉእ ኣብቲ ገዛ ብዘይካ እቲ እምኒ ናይ መለንቀጥን መጥሓንን ዝኸውን ካብ ርሑቕ ዕማም ሰብኣይ እንተዘይኮይኑ ኩሉ ናይ ሰበይቲ ስራሕ እዩ። እታ ሰበይቲ ኣብ ገዛ ሙሉእ መዓልቲ ክትሰርሕ ትውዕል። እቲ ስራሕ ሰብኣይ ተባሂሉ ዝተወሰነ ናይ ደገ ስራሕ ከዓ ፍርቂ ምስኡ እያ። ሙሉእ መዓልቲ ከዓ ምስኡ ክትሰርሕ ትውዕል። ግዜ ስለ ዘይኣኽላ ገዛ ተመሊሳ፣ ምስኡ ውዒላ ገዛ ተመሊሳ ክትሰርሕ ስለ ዘይትኽእል፣ ግዜ ስለ ዘይኣኽላ ድራር ክትቅርብ፣ መግቢ ቆልዑት ከተደቃቅስን እንታይ እንታይን ዝኩሉ ክትገብር ግዜ ስለ ዘይኣኽላ ካብቲ ናይ ድቃሳ ግዜ ሙሉእ ለይቲ ክትሓድር። ኣብዚ ዝፋርቃን ዝሕግዛን ሰብኣይ የለን። ኣብቲ ናይ ደገ ስራሕ ግን ልክዕ ብማዕሪኡ ናይ ገዛ ጉዳይ ወጊና ቆልዑት ኣዋፊራ መግቢ ሒዛ ቡን ሒዛ ንበረኻ ቆልዓ ኣብ ሕቆኣ ቆልዓ ኣብ ከብዳ ከምኡ እውን እግሪ እግራ ዝኸዱ እውን ኣለዉ። ነዚኣቶም ሒዛ ከዓ ንበረኻ ትወፍር። ኣብቲ በረኻ ከዓ ምስኡ ድፍእ ክትብል ትውዕል። እንተስ ጎልጓል ንሱ ክሓርስ፣ እንተ ፃህያይ ብሓባር፣ እንተ ዓፂድ ብሓባር ክሳብ ዓውዲ መኸዳ እኽሊ ምሕፋስ። ኣብቲ ማእቶት ናይቲ ሕብረተሰብ፣ ኣብቲ ማእቶት ናይቲ ገዛን ናይቲ ሕብረተሰብን ግደ ጓል ኣንስተይቲ ካብቲ ናይ ሰብኣይ ንላዕሊ እንተዘይኮይኑ ካብኡ ንታሕቲ ኣይኮነን። ምስቲ ኩሉ ፀገማታ ምእላይ ስድራ ኣብ ገዛ፣ ወፍሪ ናይ ምምእራር ወፍሪ ብማዕረ እዚ እንዳተኻየደ ኣብ ርእሲ እዚ እውን ነቲ ናይ ዓዲ ጉዳያት ካብቲ ምስ ደቂ ንደቃ ንስድራኣን ዝኸውን ክትጥሕኖ ዝሓደረት ንሱ እውን ምስኡ ኣማሊኣ ኩሉ ሻዕ ውራያት ኣሎ ኣብቲ ዓድታት ክሳብ እውን ንሕና ዘርከብናሉ ሙሉእ ለይቲ ክትጥሕን እንተላይ ድራር ተጋደልቲ እውን ኣርኪብና ማለት እዩ። ክትጥሕን ትሓድር ውግሕ ይብላ ነቲ ጉዳያት ናይቲ ዓዲ። ንምሳሌ ንግደት እንድሕር ምፅኢና ኣብ ሓደ ዓዲ ነቲ ንግደት ዝኸውን ሙሉእ ለይቲ ለይትታት ኩሉ ክጥሕና ንዓመት ይዳለዋሉ። ምስ ሃይማኖት ዝተኣሳሰረን ባህልን ስለ ዝኾነ ክተርፍ ዘይክእል ነገር እዩ። ግን ኣብኡ ዝጠፍእ እንግድዓ ደቂ ኣንስትዮ ሃየንታ ኣሎ ዘብል እዩ። ብጣዕሚ ብጣዕሚ ከቢድ እዩ። ኣብዚ ነጥቢ እዚ ክመፅእ ንእሽተይ ክውስኽ፣ ሰብኣይ ሰበይቱ ዝመተቶ ወይ ሰበይቲ ሓዳር ዘይብሉ ኣጋይሽ ምርሒት ክቕበል ግዱድ ኣይኮነን። ሰበይቲ ግን ወላ ሰብኣይ ኣይሃለዋ ምርሒት ኣጋይሽ ናይቲ ዓዲ ክትቅበል ግድን እዩ። ኣብቲ ዓዲ እቲ ኩሉ ከባብን ሓላፍ መገድን ጓሳን ኩሉ ንግደት ስለ ዝኾነ እቲ ንግደት ይካፈል። ብብዝሒ ዝመፀ ከዓኒ ልክዕ በበቲ ድመፆ ከዓኒ ናብቲ ዓዲ ይምቀል። ኣብቲ ዓዲ ከከም እንታይ ኢኻ ትብሎ 10 ክኸውን፣ 7 ክኸውን፣ 12፣ 15 ይካፈልዎ እቶም ዓዲ። ነዚ ኣንስቲ ብዙሕ ተዳልየን ውራይ ማለት መግብን ምስ መግቢ ዝተኣሳሰረ እዩ። ኩሉ ውራያት ምስ መግቢ ዝተኣሳሰረ እዩ። ናይቲ ይኹን ናይቲ ምስ መግቢ ዝተኣሳሰረ እዩ። እዚ ማለት ከዓኒ ኣብ እንግድዓ ጓል ኣንስተይቲ ዝወድቕ ማለት እዩ። እዚ ናይ ስድራኣ ጥራሕ ዘይኮነ ናይ ዓዲ ሓላፍነት እውን ተሰኪማ ትኸይድ ጓል ኣንስተይቲ እያ። ኣብቲ ገዛ ዘለዉ ዓበይቲ ተሓንገርቲ እዮም፣ ዕድመ ዝደፍኡ ናይ ጥዕና ይኹን ካልእ ይኹን፣ ከምኡ እውን ንኣሽቱ ቆልዑ ተሓንገርቲ እዮም፣ ገና ክንዲ ሰብ ስለ ዘይኣኸሉ። ስለዚ ነቶም ዝዓበዩ ጥውርን ክትሕብሕብን ነቶም ዝነኣሱ ከዓ ክትኩስኩስን ክትዕንግልን ናይቶም ኣዝዮም ዝደኸሙ ሸነኻት ዋና ሓላፍነት ተሰካሚት ንሳ እያ። ብፍላይ እኳ ዓበይቲ ዕድመ እንድሕሪ ደፊኦም ተሰኪምካ ውሪድካ ክትሓፅቦም፣ ተሰኪምካ ውሪድካ ከተሽኖም፣ ተሰኪምካ ውሪድካ ክንደይ ፀገማት። እሱ ጥራሕ ዘይኮነ ኣብ ዕድመ ዝመፅእ ብዙሕ ጠባያት ኣሎ እዩ። ቆልዓ ከም ቆልዓ ናቱ ጠባይ ኣለዎ፣ መንእሰይ ከም መንእሰይ ናቱ ጠባይ ኣለዎ። ዝኣረገ ሰብ ዝዓበየ ሰብ ከዓ ናቱ ባህሪ ናቱ ጠባይ ኣለዎ። ነዚ ኩሉ ጠባያትን ፀገማትን እትሽከም ጓል ኣንስተይቲ እያ። እዚ ከንሰን ደቂ ኣንስትዮ ግን ብምስላታት ኣምፂእካ ጓል ኣንስተይቲ ምንም ቁም ነገር ዘይብላ ጓል ኣንስተይቲ ፀገም፣ ከበዳ፣ ሽግር፣ ጌርካ ንምግላፅ ዝመፅእ ምስላታት ኣብነት ናይቲ ስርዓት ገፅ ወይ ናይቲ ስርዓት እንታይነት ብምስላ ብሕጂ ክንሪኦ ከለና እቲ ምስላ ግን ቀሊል ኣይኮነን። ወላ ኣብ ቤት ፍርዲ እውን በቲ እዋን መሲሎም ንፍርዲ ዝግምጥሉ ኣለዉ። ምስላ ኣዝዩ ኣገዳሲ ባእታ እዩ። መሲለ ዝምስሎ መሲለ ክምስል ዘይኮነስ ንኽመስሎ እየ፣ መሲለ ዝነግሮስ ንኽመስለኒ ዘይኮነስ ክመስሎ ተባሂሉ ዝምሰል ኣሎ። ምስላ ቀንዲ ነገር እዩ። እቲ ምስላ ብምስላ ዝፈርስ እኳ እንተኾነ ግን ከዓ ዓብዪ መእመኒ ነጥቢ እዩ። ገለገለ ምስላ እዚ ሕጂ ክገልፀልኩም ዝፀናሕኩ ጓል ኣንስተይቲ ሓንጋሪት ስድራ ቤታ ዝደኸሙ ዝዓበዩን ዝነኣሱን ጓል ኣንስተይቲ ንክልቲኡ ማይ በታት ኣብ እንዳቦኦምን እንዳዲኦምን ተተኣሳስር ፍቕሪ ትልግስ ጓል ኣንስተይቲ እያ። ከም ገለ ምስላ ኣሎ፣ ገለገለ ገለ ደኣኒ ወድኖ ደቅኖ እንድዮም ክበሃል ከሎ ኣዝዮም ፍቑራት እዮም ማለት እዩ። ደቀቦ እንድዮም ክበሃል ከሎ ከዓ ካልእ ትርጉም ይህብ ማለት እዩ። ምክንያቱ በቦ ትዛመዶ ብጠቕሚ ትተኣሳሰር ማለት እዩ። እና ጥቕሚ ኣብ መንጎ ኣሎ። ብጥቕሚ ክትበኣስ ትኽእል፣ ክትሰሓሓብ ትኽእል። ምቐለኒ ይግባኣኒ እዩ ዝብል ምስ ሓውካ ምስ ኣቦኻ ምስ ኩሉ ክትበኣስ ትኽእል ኢኻ። ኣቦ ዋና ናይ ጥቕሚ ስለ ዝኾነ፣ ኣደ ግን ብዘይካ ፍቕሪ ካልእ የብላን። ንውላዳ ካብ ህይወታ ትፈቱን ተፍቅርን፣ ምስ ሕብረተሰቦም ምስ ነቦታቶምን ሓወቦታቶምን መሲሎም ክዓብዩ ደቃ ደቂ ተባዕትዮ እንተኮይኖም ብከምዚ መልክዕ፣ ደቂ ኣንስትዮ ኮይነን ከዓኒ መሲለን ከምቲ ንሳ መሲላ ትሓልፎ መሲለን ክሓልፍኦ ንደቀን ዝኹስኩሳ እየን። ስለዚ እዚ ከንሰን ደቂ ኣንስትዮ ግን ምስላታት ኣሎ። ሰበይቲ፣ እዚ ምስላ እዚ ገለገለ ካብኡ ክሳይ ገረልኩም እየ። እወ፣ ሰበይቲ ንምስክር ኣይትበቅዕን። ሰበይቲ ንምስክር ኣይትበቅዕን። ምክንያቱ ምንም ብቕዓት የብላን። ዝሰምዓቶ ዝረኣየቶ ክትዛረብ እውን ብቕዓት የብላን። ትፈልጦ ዝረኣየቶ ነገር እዚ ሪኤ ወይ ከዓ ሰሚዐ ክትብል ኣብ ቅድሚ ሕጊ ከይዳ ድያ ወላ ኣብ ቅድሚ ዝኾነ ብቕዓት የብላን። ሰበይቲ ጡባ ጥልጥሎ ልባ ዝንብሎ። ሰበይቲ ዝኣሰረቶ ኣብ መገዲ ይፍታሕ። ሰነፍ ማለት። ጓል ዝኣመነን ማይ ዝሓቆነን ሓደ ክሳራ። ጓል ዝወለደን ጨው ዝነገደን ሓደ። ጨው ማይ እንድሕር ፈሲስዎ ቆርበት እቲ መትሓዚኡ ጥራሕ እዩ ዝተርፍ። ስለዚ ክሳራ። ዝኣኸለት ጓልካ ንዝብኢ ሃባ። ምክንያቱ ክሳራ እያ። ኩሉ ማ ትኣክል ክሳራ እያ። ከምዚ ዓይነት ንደቂ ኣንስትዮ ኣዝዩ ዘነኣእስን ዘራኸስን ደቂ ኣንስትዮ ማለት ኣዝዩ ፀገም ናይ ሕብረተሰብ ጌርካ ንምቕራብ ዘይምሰል ነገር የለን። ብዙሕ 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 እዩ። ኣብ ሓንቲ ስድራ ማለት እቲ ክንዲ ምንታይ ግደ ጓል ኣንስተይቲ ኣብቲ ሕብረተሰብ ኣዝዩ ኣድላይ ኣዝዩ ዕዙዝ ምዃኑ ንምብራህ እዩ። ኣብ ሓንቲ ስድራ ቤት ሞት መፂኡ ኣቦ እንተመይቱን ኣደ እንተመይታን በበይኑ እዩ ኣብቲ ናይቲ ገዛ ዘለዎ ሚዛን። ኣቦ እንተመይቱ እቶም ቆልዑት ይጎድሎም እዩ፣ ብዙሕ እዩ ዝጎድሎም። ኣደ እንተመይታ ግን ኣዝዩ ኣዝዩ ዝዓበየ እዩ ዝጎድሎም። ምክንያቱ ኣደ ብዘይ ኣቦ ክንዲ ኣቦን ክንዲ ኣደን ኮይና ከተዕብዮም ትኽእል እያ ንደቃ። ኣቦ ተኮይኑ ግን ክንዲ ኣደን ክንዲ ኣቦን ኮይኑ ከዕብዮ ኣዝዩ ፀገም እዩ። ኣነ ኣብዚ ቴክስቲ ዘረባ ገለመታት ኣይከታተልን እየ። ንምንታይ ኣደ ናይ ገዛ ስራሕ ኩሉ ክኢላ ናይ ደገ ስራሕ ናይ ኣቦ ስራሕ እውን ክትሰርሕ ስለ ትኽእል። እዚ ስለ ዝኾነ ኣቦታት ኣንስቶም ምስ ሞትኦም እቲ ናይ ግዲአን ንሳቶም ክስከምዎን ክዓምዎን ስለ ዘይክእሉ በይኖም ደቆም ከዕብዩ ፍፁም ኣፀጋሚ እዩ። ኣደ ግን ሰብኣያ መይቱ ምስቲ ኩሉ ሕጊ ገፊፍዋ ቀይድዋ ኩሉ ሸነኽ ሓንቲ ዘይብላ ክንሳ ግን ንደቃ ክንድቲ ኣቦኦም ኮይና ናይ ደገን ናይ ውሽጥን እንዳሰርሐት ደቃ ባዕላ ከተዕብን ብስርዓትን ኣገባባትን ከምቲ ቀዲመ ዝበልክዎ እቲ ወዲ ነቦታቱን ሓወቦታቱን ኣኹም ክመስል እታ ጓል ከዓ እነታታ ክትመስል ኣብቲ ሕብረተሰብ ፀገም ከይትኸውን ነትመርሕ እሺ ኢላ ተማእዚዛ ኣብ ሰብኣይን ሓዳርን ኣትያ ክትነብር እትገብራ ወይ እትገብሮ ኩሉ እዚ ካብ ኣቦ ካብ ኣደ ዝረኽብዎ ኣዝዩ ዝዓበየ እዩ። ስለ ዝኾነ እቲ ጉዳይ እዚ ምዃኑ ፈሊጥና ወይ ተፈሊጡ ጓል ኣንስተይትን ወዲ ተባዕታይን ብማዕረ ክዓዩ፣ ብማዕረ ክውስኑ፣ ኣብ ባይቶ ብማዕረ፣ ኣብ ገዛ ብማዕረ፣ ኣብ መላይ ቆልዑትን ዓድን ስድራ ቤትን ሓላፍነት ክስከሙ ብማዕረ እንተዘይከይዶም ከምቲ ዝነበረ ሰብኣይ ከም ሰብኣይ ሰበይቲ ድማ እሺ ኢላ ኢዳ ክትነብር ክትምእዘዝ፣ ሰብኣይ ክእዝዝ ሰበይቲ ክትእዘዝ ዝዓይነቱ ሰብኣይ ክውስን ሕጊ ከስፍር ባዕሉ እንተኮይኑ እዚ ሕብረተሰብ እዚ ብከምዚ ኣገባብ ዝህነፅ ሕብረተሰብ ምንም ንቅድሚት ዝኸይድ ሕብረተሰብ ኣይኮነን። እዚ ክብፃሕ ኩሉ እቲ ዝካየድ ዘሎ ቃልሲ ነዚ መሰረት ዝገበረ መሰረታዊ ፍታሕ ወይ ፍትሒ ሓደ ዲሞክራሲያዊ ስርዓት ኣብ ፍትሒ ዝተሰረተ ስርዓት ክትከል ኩልና ንሕብረተሰብ ንግደስ እንሓልን እንድሕር ኮይንና እቲ ሕብረተሰብ ማለት ደቂ ኣንስትዮ ውፅኢካ ዘይኮነ ከምቲ ዝፀንሐ ዓመፃዊ ኣባታዊ ስርዓት ደቂ ኣንስትዮ ኣካል ናይቲ ሕብረተሰብ ኮይነን ንብሉእ ሕብረተሰብ ዘገልግል ስርዓት ክትከል እንተኮይኑ ጥራሕ እዩ እቲ ፍትሒ ብተግባር ክዓይ ዝኽእል። ደቂ ኣንስትዮ እውን እቲ ሕጊ ሓደ እቲ ሕጊ ክህሉ ኣለዎ። ኣብ ሕጊ ዝሰፈረ ጥራሕ ኢኻ ክትግበር ኣለዎ ትብል ኩሉ ውሳኔታት ካብቲ ሕጊ ዝነቅል ማለት ሕገ መንግስቲ ቅዋም ኣብቲ ሕጊ ኩሉ መሰላት ጓል ኣንስተይቲ ዘውሕስ ሕጊ ክኸውን ክሰፍር ክኸውን ኣለዎ እቲ ቃልሲ። እዚ ናይ ኩሉ ብሓባር ክኸውን ከሎ ደቂ ኣንስትዮ ከዓ ብፍላይ ነዚ ክድፋእ ኣለዎ። ብዝለዓለ ድማ ጓል ኣንስተይቲ ኢኮኖሚ ምስ ትውንን ጥራሕ እያ ኩሉ ክትበፅሖን ክትዕወተሉን ትኽእል። ስለ ዝኾነ ኢኮኖሚ ድማ ክትምሃር ኣለዋ፣ ሞያ ክትውንን ኣለዋ፣ ዓቕምታታ ከተበርኽ ኣለዋ። ምክንያቱ እቲ ቀደም መሬት እዩ መሰረቱ ነይሩ። ናይ ኢኮኖሚ መሰረቱ ወይ ከዓ ምንጪ ኢኮኖሚ ንምሳሌ ኣብ ሃገርና ምስ መሬት ዝተተሓሓዘ ምስ ከብቲ ምስ መጓሰ ዝተተሓዘ ምስ ዓሳ እዚ እዩ ነይሩ። እዚ ዝኸይድ ዘሎ ዓለምና ንሕና እውን ኣካል ተኻፈልቲ ክንከውን ግን ሰብ ዓቕሙ ሸይጡ ማለት ብልሓቱ ሸይጡ ፍልጠቱ ሸይጡ እዩ ዝነብር። እቲ ዓቕምታተን ደቂ ኣንስትዮ እውን ዓቕምታትና ግድን እዩ። ኢኮኖሚ ዝሃበስ ሸያብ ለኣኸ ኢሎም ምስሉ ወለድና። ኢኮኖሚ ዝወነነ ከዓ ዕዉት እዩ። ስለዚ ኩሉ ጉዳያት ክዕወት ደቂ ኣንስትዮ እውን ኣብዚ ክደፍኣ ኣለወን። ኢኮኖሚ፣ ትምህርቲ ዕድል ክርከብ ከዓ ብፍላይ ኣብቲ ሕብረተሰብና እቲ መንግስቲ ወይ ከዓ እቲ ዝትከል ስርዓት እውን ንደቂ ኣንስትዮ ዘተባብዕ ክኸውን ኣለዎ። ንደቂ ኣንስትዮ ብፍሉይ ኣብ ግምት ዘእተወ፣ ብፍላይ ኣብ ትምህርቲ ዝያዳ ክሕይላ ክጉስጉስ ዝኽእል ስርዓት ክትከል ኣለዎ ይብል። ብከምዚ ኣብ ሒዘያ ዘለኹ ዝፀናሕኩ ኣርእስቲ ኣብዚ ክውድእ እየ። ብዝያዳ ንምዕማቑ ግን ኣብ ሕቶን መልስን እንተስፋሕና ፅቡቅ እዩ በሃሊት እየ። የቐንየለይ። Thank you ሓፍትና ሰገን። እንኳዕ ደሓን መጻኺ። ቀጺለ እውን ሓይሊ መንእሰይ መጺኻ ዲኻ ዋላ ቀጽላ? ሓይሊ መንእሰይ መጺኻ ዲኻ? ኦኬ፣ ሓረ ሓንሳብ እዚኣቶም እውን ክሰምዑና እቶም ናይ ፌስቡክ ተኸታተልትና። ሓራይ፣ እቶም ሕጂ እተን ኣርእስቲ ሒዛተን መጺኣ ዝጸንሐት ሓፍትና ሰገን ኣብአን ወዲኣ፣ ኣብ ሕቶ ኢና ዘለና እሞ ኩለን ኣሕዋት ደቂ ኣንስትዮ ዲኹም ዋላ ደቂ ተባዕትዮ ኣብዘን ኣርእስቲ ሒዛተን ዝመጸት ሓፍትና ኣብአን ንክንሓትት ኢድኩም ሓፍ ኣብሉ። መቐዳምነት ቀዳማይ ከረን ኣለኻ 77 ንዓኻ ክበካ እየ። እቶም ካልኦት እውን ከምኡ ናብ ሕቶ ኢድና ሓፍ ነብል። ናባኻ መድረኽ ክቡር ሓው ከረን። ኦኬ፣ thank you። ኩሉ መግለጺ ዝሃበና ብሰገን ኣዝየ ዘመስግን። ግን ኣብ ሕቶታተይ እንታይ እየ ኣነስ፣ ቆጻ ደቂ ኣንስትዮ ኩሉ ግዜ ኣሎ ኣብ ዝኾነ ሶሳይቲ፣ ኣብ ናትና ሶሳይቲ ኣብ ሞሉ። ግን ሕጂ ኣነ ምንታይ እየ ክርኢ ምስ ዝሓለፈ ኣነጻጺርካ እቲ ኣብ ንሕና ኣብ ሶሳይቲና ዳርጋ ብዙሕ መቐይሮ ዝሓለፈ፣ ስቴሪዮታይፕ ከይከውን ቅድም፣ ምክንያቱ በቲ ዝሓለፈ ምስላታት ዳርጋ ፈጺሙ ካባና ዝረሓቐ ኮይኑ ይስምዓኒ። እዚ ምስላ ናይ ቀደም ዝነበረ ብኡ ንኣምን ብኡ ንሰርሕ ከዓ ኣይመስለንን ዘሎ ኣብዚ እዋን እዚ። ሕጂ ሲ ሓደ እቲ ምክፍፋል ዕዮ እንታይ ማለት እዩ? ኣብ መንጎ ደቂ ተባዕትዮ ይኹን ደቂ ኣንስትዮ ይኹን ብዘይ ኣፈላላይ፣ ሓደ ግዜ ምናልባሽ ብተኽእሎ ብዲስክሪሚኔሽን ዘይኮነ ወይ ከዓ ብኣፈላላይ ዘይኮነስ ብምክፍፋል ናይ ዕዮ ሰብኣይን ሰበይትን እንታይ ክገብሩ ኣለዎም፣ እንታይ እዮም ክኾኑ ዘለዎም፣ ብኸመይ እዮም ክኸዱ፣ ምክንያቱ ካልእ መልእኽቲ ከሕልፍ ምእንቲ። ካልኣይቲ ኣብኡ ኣለና ዲና፣ ምክንያቱ ደቂ ኣንስትዮ ሕጂ ኣብ ብዙሕ ካብቲ ቃልሲ ናይ ሰውራ ኣትሒዝኪ ክሳብ ሕጂ፣ ብፍላይ ከዓ ኣብ ወፃኢ ገለ ክትሪኦ ከለኺ፣ ኣዝዩ ዝቐደመ ኣድቫንስ ዝገበረ እዩ ሕቶ። ገና እቲ ወፃኢ ክወፅእካ ዘይሕሰብ ነገር እዩ ማለት፣ ለውጢ ክመፅእስ ዋላ ኣብ ዘለና ሕብረተሰብ ከማን ኣብ በዓል ኣሜሪካ ኮን ዋላ ኣብ ኤሮጳ ኮን ገለ ትሪኦ ኢኻ፣ ገና ኣሎ። ሕቶ ናይ ደቂ ኣንስትዮስ ሙሉእ ሙሉእ ኣይተመለሰን ኣሎ። ገና ምምላስ ከድልዮ። ብምእማን ናይ ደቂ ኣንስትዮ 50% ኩላና ማዕረ ኢና ኣብ ሓደ ሶሳይቲ። ግን ለውጢ መፂኡ ድዩ ኣይመፀን? ምክንያቱ እንታይ መስለኪ፣ ሕጂ እዚ ኩሉ ክሰምዖ ዝፀናሕኩ፣ ከም ኣብ ፍፁም ወፅዓ ዘለዋ ደቂ ኣንስትዮ፣ እቲ ወፅዓ ናይ ኩላና እዩ፣ ንደቂ ተባዕትዮ ይኹን ደቂ ኣንስትዮ። ንለውጢ ከዓ ብሓባር ኢና ክንቃለስ ንደሊ። ንለውጢ ብሓባር ክንመፅእ ንኽእል ኢና። ንሕና ኣሕዋት ደቂ ኣንስትዮ፣ ኣዴና ደቂ ኣንስትዮ፣ ደቅና ከዓ ደቂ ኣንስትዮ እየን። ክንደይ ሕጂ ዘይንሓምምን ዘይንውፃእን ዘይንሓስብን ኣይኮና። ከምቲ ደንቆሮ ሕብረተሰብ ናይ ግዜ መስፍንነት ዝሓለፈ ሕብረተሰብ ኣይኮነን። ስለዚ ሕጂ ሲ በዚ ኩንነት ሕጂ currently where we are ንሕና ኣብ ሕብረተሰብና ንሕና እንታይ እዩ ዘሎ? ለውጢ ኣምፂኡ ድዩ ኣየምፀን? ተቐይሩ ድዩ ኣይተቐየረን? ድኽመት ናይ ደቂ ኣንስትዮ ከዓ ኣሎ ድዩ የለን? እዚኣ ክትገልፀለይ እንተኽእል። ናባኹም እያ ማይ። ኦኬ፣ ክቡር ሓው፣ ማዕለሽ እታ ስምካ ይሓዝክዋ። እዚ ናይ ቀደም ዘይኮነሲ ህልው እዩ። እወ፣ ርግፅ ኣብ ግዜ ሰውራ እቲ ንቕሓት ብመጠኑ ገለገለ ጩራታት ክተሓዝ ተኻኢሉ እዩ። ወፅዓ ጓል ኣንስተይቲ ብመጠኑ እንታይ እዩ? ጓል ኣንስተይቲ ውፅዕቲ እያ። ንመሰላ ከዓ ትቃለስ። ብርግፅ እቲ ዝካየድ ዝነበረ ቃልሲ ብሓደ ሸነኽ ነፃነትን ሓርነትን፣ በቲ ሓደ ሸነኽ ከዓኒ ንመሰላ ጓል ኣንስተይቲ ተካይዶ ቃልሲ ድርብ ቃልሲ እዩ ነይሩ። ሓደ ከም ሃገራዊት ሃገራዊ ግዴታ ኣለዋ፣ ንነፃነት ዝካየድ ቃልሲ ጉባኣ ክትፍፅም ምስ ኣሕዋታ። በቲ ካልኣይ ከዓ እታ ነፃ ዘውፅኣታ ብመስዋእታ ነፃ ዘውፅኣታ ሃገር ብማዕረ ምስ ኣሕዋታ ክትጥቀመላ እያ። ናይ ውፅኢት ናይ ቃልሳ ውፅኢት ክትከውን እያ። ግር እዩ ሕጂ ተመሊሱ። እንተ እቲ ሰውራ ነዚ ጉዳይ እዚ ዝተኻየደሉ ኣብዚ ነዚ ንምዕዋት ዝተኻየደሉ ናይ 30 40 ዓመት እዩ። ወላ 50 ዓመት ድሓን ንበል። ብርግፅ ብዙሕ ለውጢ ምመፀ ነይሩ፣ ቁኑዕ ስርዓት እንተዝትከል። ግን ከዓ ብኣንፃሩ እዩ፣ ብኣንፃሩ እዩ ኮይኑ። ሎሚ እታ ትማሊ ኣብ መጥሓን ትሓድር ዝነበረት ኣደ ኣብ ከባቢ ከተማታት ትነብር ዝነበረት ኣደ ዳርጋ ርሑቕ ፈላለያ የለዋን። እኳ ደኣ እታ ክትጥሕን ትሓድር ኣብ ልዕሊ መጥሓን እታ መንእሰይ እውን ብሓደ ሸነኽ ትጠፍእ፣ በቲ ካልእ ሸነኽ ከዓ ኣልባባ ዝጠፍኣ ክንደይ ሓላፍነታት ተሰከመት። ሰብኣያ ዝገደፈላ ቆልዑት ክትኣሊ፣ ሰብኣያ ዝገደፈላ ኣረገውቲ ክትኣሊ ኣዝዩ ኣልባባ ጠፊእዋ ዘሎ እሞ ኣብ ጥራይ ኢዳ፣ ኣብ ጥራይ ኢዳ ምንም ደሞዝ የለ ዝወሃባ የለ። ኣደ ስውእ ጥራሕ ኣጥፊኣ እምበር ምንም ዘይትረኽበሉ። ኣደ ህልው እውን ደቃ ጠፊእዋ ክትበክን ክትቁንዞም ትሓድረሉ። ኣብዚ ለውጢ ኣሎ ክብል ኣይክእልን እየ። ኣበየናይ ዓዲ እዩ እሞ? ኣነ ሜዳ ኤርትራ ሲ ብፍላይ ኣብ ከበሳ ኣብ ብዙሕ ቦታታት ተንቀሳቒሰ እየ። እተን ሽዑ ዝነበራ ሽዑ ይሕሸን። ብዙሕ ህዝቢ እኮ እዩ ዝብል ግዜ ደርጊ ይሕሸና ነይሩ። እዚ ካይት ሓቂ። እረ ሕጂ ሲ ትድግዕ ጥሓን ክትጥሓን እውን የለን። ክጥሕና ጠሓኒት ክትመፀን ኣብ ከባቢታት ቆሓይን ኣብ ከባቢታት ዛይደኮሎም ኣብ ከባቢታት ዓንሰባ ኪድ ፈለግዛይ ብምሉኡ ክሳብ ታሕቲ ሓንቲ ክስርሓለን ንሳተን ነፃ ክኾና ዕዳጋ ክግበረለን ኣብ ከባቢአን ደቂ ኣንስትዮ እፎይታ ክረኽባ ኣዝዩ ኣዝዩ ብኣንፃር እዩ። የለን ድማ እቲ ጉዳይ ጉዳይ ሕጊ እዩ፣ ጉዳይ ቅዋም እዩ። ወላ ንሎም መዓልቲ ስርዓት ህግደፍ ንሎም መዓልቲ ሓንቲ ሕጊ እንተቋሕቲ ምስታ ፀገም እዩ። ብቅዋም ዝኸይድ ወይ ከዓ ብሕጊ ዝኸይድ የለን። እቲ ሕቶ ከምዚ ፀገም ዘሎ እሞ ብከምዚ ተመሊሱ ክትብል ኩሉ ሻዕ ካብ ሕጊ ካብ ስለ ዝምርኮስ ብሕጊ ከም ዘሎ ግን ከዓ እዝን እዝን ጎዲሉ ኣሎ ክትብል ትኽእል ኢኻ። ግን ከነጭራሹ በቲ ንሕና እኮ ናይ ትማሊ ናይቲ እዚ ኩሉ ምስላታት ዝምስሎ ዘለኹ ዝፀንሐ ምስላ እዩ፣ እንፈልጦ ምስላ እዩ። ሕብረተሰብ ከመይ ይነብር ኣሎ እንፈልጦ፣ ናይ ምናልባት ንስኻ ዝወደይ ንእሽተይ ክትከውን ትኽእል ኢኻ። ካብታ ተረዳእካላ መዓልቲ ክትርኢ ትኽእል ኢኻ። ግን የለን ሕብረተሰብና ክበሃል ግን ጭራሽ ኣይከኣልን። ካልእ እታ ካልኣይቲ ሕቶ ዘቕረብካያ ምምቕቓል ስራሕ እንታይ ማለት እዩ ትብል እያ። ምምቕቓል ስራሕ እንታይ እዩ? ምምቕቓል ስራሕ ደቂ ተባዕትዮ ኣብ መንጎ ደቂ ተባዕትዮን ደቂ ኣንስትዮን ሓደ ምምቕቓል ስራሕ ብሕጊ እኳ ዘይኮነ ግን ከዓ ወላ እውን ብዓለም ደረጃ ዘሎ እዩ። ግን ከዓ ኣብ ሕብረተሰብና ክንሪኦ እንተ ደኣ ኮይና ናይ ደገ ስራሕ ናይ ኣንስቲ ናይ ሰብኡት እዩ። እቲ ናይ ገዛ ስራሕ ከዓ ናይ ኣንስቲ እዩ ዝበሃል። ናይ ስራሕ ናይ ኣንስቲ፣ ኣንስቲ ሰብኡት ምንም ክሕግዝዎን ኣይክእሉን። ሰበይቲ ድፍእፍእ እናበለት ምስ ቆልዓኣ፣ በቲ ቆልዓ በኽያ፣ በቲ ቆልዓ፣ በቲ እንጀራ ድራር ዶ ቁርሲ ዶ ገለ ክትብል ልባ ክትውላድ ደቃን ወላ ኩሉ ዝኣረገ እውን ደንጊኽና ኣብ እዋኑ ወልፉ ብእዋኑ ክረኽቡ መግቦም ብእዋኑ ክረኽቡ ኩሉ ተፅዕኖታት ኣብ ርእሲኣ ጭጭጭ እንዳበላ ነታ ቡን እውን መሽረፈት ሒዙ ኣንበድቢዱ ከስትያ እውን ኣይደልን። በቲ ንሕና እንፈልጦ ኣባና ቁሩብ ኣብ ገሊኡ ኣሎ፣ ኣብ ገሊኡ ይረአ፣ ኣብ ገሊኡ የለን። እቲ እግሪ ምሕፃብ ጥራሕ እዩ ቁሩብ ተመሓይሹ ነይሩ። ሰብኣይ ምስኡ ክስራሕ ውዒላ ተመሊሻ ማይ ኣውዕያ ኣብ ገዛ መፅያ ማይ ኣውዕያ እግሩ ክትሓፅቦ ከላ እሱ ስራሕ ሪፉ ኣብ ዓራት ኣብ ንእዲ ክዕርፍ እስከ ኢሉ ጎቦ ክኸውን ከሎ ንሳ ግን መግቢ ንዕኡ ይኹን ንደቃ ንኩሉ ነቲ ቤተሰብ ከተዳሉ ኣብቲ ስራሕ ትፅምድ። እቲ ስራሕ ናይ ሰብኣይ ዝበሃል ግን ብዘይ ሰበይቲ ዝኸውን የለን። ከም ተቐዲመ ዝበልኮ ኣብ ኩሉ እሳ ክትሰርሕ ምስኡ ግን ብሽም ሰብኣይ ትፅዋዕ። እዚኣ መሊሰያ ክኸውን ተስፋ ገብር። እቲ ስራሕ ስራሕ ሰብኣይ ናይ ደገ፣ ስራሕ ሰበይቲ ናይ ገዛ ማለት እዩ። ከምዚ እዩ ዝኸይድ። እቲ ኣብ ኩሉ በቲ ወግዓ ጓል ኣንስተይቲ ኣሎ ኢልካ ምስኣ ግን እታ ነገር ተጋራጫዊት እያ። ደሓን እዩ፣ ከምቲ ቀደም ኣይኮነን፣ ዳርጋ የለን ዝዓይነቱ ፀኒሑ እንደገና ከዓ ኣሎ፣ ወላ ኣብ ዝኾነ ዓለም እውን ኣሎ እቲ ወግዓ። እቲ ወግዓ ብርግፅ ኣብ ሳልሳይ ዓለም ዳርጋ ኣሎ፣ 100 ካብ 100 ክበሃል ከኣል እዩ። ኣብቲ ገለ ገለ ተዘይኮይኑ ኣብዚ ዝማዕበላ ዓለም ግን ሕግታት ኣሎ። ከምቲ ቀዲመ ዝበልኩ ሕጊ ኢኻ ትምርኮስ፣ ሕግታት ኣሎ። ሓደ ስርዓት ዲሞክራሲ ስርዓት እንድሕር ኮይኑ ጓል ኣንስተይቲ ክትምረፅ ኣብቲ ውሳኔታት ክትሳተፍ ሕግታት ከተፅድቕ ባዕላ እውን ነቲ ስርዓት ክትመርሖ ኢና ንርኢ ዘለና ኣብዚ ዓለም። ገለ ገለ ብርግፅ እቲ ደሞዝ ምናልባት ዝተፈላለየ ክኸውን ይኽእል እዩ። ሓደ ሕጊ ኣሎ፣ ብፍላይ በዚ ኣነ ዘለኹዎ ዓዲ ሓደ ወሃብ ስራሕ ስራሕ ከትሕዞም ከሎ ስራሕ ክህብ ከሎ ንሓደ ሰራሕተኛ ሚስጥር ናይ ደሞዝ ዝበሃል ኣለዎ። ደሞዝ ንሓደ ሰራሕተኛ ኣነ ክንድዚ እየ ዝወስድ ክብል ኣይክእልን። በዚ ሕጂ እተን ደቂ ኣንስትዮ ዋላ ትሑዝ ደሞዝ እናወሰዳ ግን ከዓ ትሑዝ ደሞዝ ንወስድ ኣለና ከይበላ ቃል ዝኣትዎ እዩ። እቲ ከዓ ንኩሉ እዩ። እንተዘይኮይኑ እቲ ወፅዓ ዳርጋ 95 ካብ 100 የለን ክበሃል ይከኣል። እዚ ማለት ከዓ ቃልሲ ዝሓትት ንኣሽቱ ነገራት ኣሎ። ግን ከዓ ኩሉ ተማሊእለን ደቀን ብግቡእ ዝመሃረሉ ንሳተን እውን ኩሉ መሰላተን ኣብ ኢደን ዝኾነሉ ኢኮኖሚ ዝሓየላሉ ነብሰን ስድረን ክመርሓ ዝኽእላሉ ህይወት እዩ ዘሎ። ቀኒለይ ወዲአ ይኸውን መሊሰ ይኸውን ተስፋ ገብር። ኦኬ፣ ቀኒልና ክብርቲ ጋሻና። ኣሊፍ ኣለኻ ዲኻ? ኣሊፍ ናባኻ መድረክ። እቶም ኣብ ታሕቲ ዘለኹም ከዓኒ ኣብዚ ርእስቲ ሒዛቶ መፅያ ዘላ ዝሓፍትና ድሓር ናይ ኣጋ ምሸት ሪጋ ሒዝኩም ካብ ኢድኩም ጤልጤል ተብሉ። ካብ ሕጂ ተጀመርኩሞ ፅቡቅ ነይሩ እቲ ሪጋ እሞ። ኣሊፍ ናባኻ ክቡር ሓው። ኦኬ፣ ሓድነትና ሰላማት ገዛ ከመይ ኣምሲኹም? መርሓባ። የቐኒልና ሕድሪ ጀጋኑ። እንኳዕ ብደሓን መጻኻ ጋሻና። ብጣዕሚ ጽቡቕ ትምህርቲ ጸኒሑ ማለት እዩ። ኣነስ ኣለዋ ሓንቲ ሕቶ ኣላ ዘይበርሃትለይ። ኣብ ኤርትራ መሬት ምጥያስ እቲ ዝውስኖ እቲ ስርዓት ድዩስ ወይ እቲ ዓዲ እዩ? መሬት ኣይወሰደትን ገለ ትብል ነርኪ መስለኒ፣ ከምኡ ኮይና ተረዲኣትኒ እሞ ኣበይ ዘሎ ችግር ኣብቲ ሃገር ድዩ ወይስ ኣብቲ ስርዓት እቲ መሬት ዝህብን ዝኸልእን? ኣብዚኣ ኣይበረሀትለይን፣ ምቁርብ ኣብዚኣ ኣብርሀለይ። መሬት ኣይወሰደ፣ መሬት ኣይተዋሃበትን ገለ ኢልክ ነርኩሞ፣ ከምኡ ኮይኑ ተሰሚዑ። ኦኬ፣ ክቡር ሓው ኣሌፍ፣ ጽቡቕ ሕቶ እዩ። ኣነ እቲ ክገልጾ ዘምሰኹ ሓፈሻዊ ኣብ ሓደ መስፍናዊ ስርዓት ዘሎ እዩ። ካብኡ ከዓ እዩ እቲ ኩሉ ዝኸበደ ዓመፅን ወፅዓን ጓል ኣንስተይቲ። እሱ ከዓኒ እቲ መሬት ቀንዲ ነገር እዩ ነቲ ሕብረተሰብ። ኣዝዩ ኣገዳሲ ነገር እዩ ነቲ ሕብረተሰብ። ምክንያቱ ምንጪ ኢኮኖሚ ናይ ሃገር፣ ናይ ህዝቢ እቲ መሬት። ኣብ መሬቱ ጤስኡ፣ ኣብ መሬቱ ይሰርሕ፣ ገዝኡ መዕቆቢቱ እታ ዝበልኩዋ ኣብቲ መሰረታዊ ነገር መዕቆቢኡ ክሰርሕ መሬት ናይ ሓንቲ ዓዲ ኣብ ሰለስተ ከባቢታት ተመቒላ፣ ገሊኣ ንጤሳ ትኸውን፣ ገለ ሸነኻ ንሕርሻ ትኸውን፣ ገለ ሸነኻ ከዓ ንመጋሃጫ ትኸውን። ኣብዚኣ ጓል ኣንስተይቲ ምንም ግደ ኣይነበራን። ገለ ግን ኣሎ። ከም ንምሳሌ እቲ መሬት ገና ዴሳ ከይኮነ ከሎ ኣብቲ እንታይ ነይሩ እቲ መሬት ኣብ ኤርትራ ጽልሚ ዝበሃል ኣቦኻ ርገም ኣቦኻ መርቕ ወይ ከዓ ዴሳ፣ ከምኡ ወይ ከዓ ናይ ጽልሚ ወይ ከዓ ርስቲ ዝበሃል መሬት ነይሩ። ሓደ ሸነኽ ከም ተወሊደ፣ እንታይ እዮም ዝበሃሉ፣ ደቂ ተወለድቲ ኢና ዝብሉ። እቲ ካልእ ከዓ ገለገለ ከዓ እቲ ዴሳ ካብቲ ከባቢ ኮይኑ ነቶም ኩሎም ነበርቲ ኣብቲ ዓዲ ዝከፋፈል እዩ። እቶም ነበርቲ ከዓኒ ብማእከላይ ዓሌት፣ ወዲ ኣርብዓ፣ ከምኡ ከዓ ደቂ ጓል ዝበሃሉ ኣለዉ። እቶም ደቂ ጓል ደቂ ርስቲ ማለት እዩ። ርስቲ እንድሕር ጸኒሑ እታ ስድራ ቤት ርስቲ እንድሕር ነይርዋ እሞ እታ ስድራ ቤት ወዲ እንድሕር ዘይወለደት ኣዋልድ እንተኮይነን ካብተን ኣዋልድ ይወርሳ እየን እቲ ርስቲ። እዚኦም ከዓ እቶም ደቀን ከዓ ደቂ ጓል ተባሂሎም ዝግለጹ። ብዝያዳ ግን ዝያዳ ዝፈልጥዎ ካልኦት ክህልዉ ይኽእሉ እዮም ክሕግዙና። እቲ መሬት ዝውስን መንግስቲ ድዩ ዝብል ሕቶ፣ ህዝቢ ድዩ መንግስቲ ዝብል ሕቶ፣ መሬት ኣብዚ እዋን እዚ ብዘበን ህግደፍ መሬት ናይ ህዝቢ እዩ እባ ናይ መንግስቲ እዩ ከምዚ ንሰምዖ ማለት እዩ። ወላ ኣብ ግዜ ሰውራ እውን ደቂ ኣንስትዮ ገለ መሬት ይወሃባ ነይረን እየን። ደቂ ኣንስትዮ ተቐመጥቲ ናይቲ ዓዲ፣ ፀገም ዘለወን፣ ክምርዓዋ ዘይክእላ ወይ ከዓ ኮታ ኣብቲ ዓዲ ዘለዋ መሬት ይወሃበን እዩ። ወላ ጤሳ እውን ይወሃበን እዩ። እሳ ናይ ጤሳ እኳ ሕጂ ደፊረ ክታይ ክእል እየ፣ ግን መሬት ይወሃበን እዩ። እዚ ግን ነባሪ ድዩ? ሕጊ ዘለዎ ድዩ? ኣብ ሕጊ ዝተሰረተ ድዩ? ወላ እዚ ሕጊ ናይ ህግደፍ? ኣነ ገለ ኣብቲ ቅድም ኢለ ዝሰማዕክዎ ዘረባ እዩ። ኣብ ከባቢ ገጅረት ጎዳይፍ ሲ እተን ኣዋልድ ተመርዕየን ዝተመርዓወን ብዙሓት ካብ ካልእ ዓዲ ንዐን ተመርዕዮም ኣብቲ ዓዲ ስለ ዝኣትዉ እሞ ካብቲ ዓዲ፣ እቲ ዓዲ ከዓኒ መሬት ክህቦም ስለ ዘይደሊ ኣብዚ ብዙሕ ይዕያዕ ነይሩ። ነዋልድ ኣይንህብን ኢና መሬት ዝብል እውን ነይሩ። ከመይ ተፈቲሑ እዚ ኣብ ኤርትራ ሎሚ እዚ እዩ ትብሎ ነገር የለን። ምክንያቱ ሕጊ ዝበሃል ነገር የለን። ሰብ ኣብ ሕጊ ይምርኮስ ማለት እቲ ቅዋም ክህሉ ኣለዎ። ሕገ መንግስቲ ክህሉ፣ ሕገ መንግስቲ ይብል ስለምንታይ ኣይተዋህበን ኢልካ ክትዛረብ፣ ሕገ መንግስቲ ምስ ዝህሉ እዩ። ሕጊ ህግደፍ፣ ሕጊ ሸፋቱ ግን እዚ ኣሎ ተባሂሉ ክዝረብ ኣይክእልን። እንተ ዝፀንሐ ግን እሞ ንዕኡ ኢልና ከዓ ዝተቃለስና፣ ንዕኡ ከነመዓራሪ ኢልና ዝተቃለስና፣ እዚ ዝብለኩም ዘለኹ ኩነታት እዩ ነይሩ። ኣብ ኤርትራ ሓደ እንታይ እዩ ነይሩ በቲ እዋን እቲ ኤርትራ በይናይ ስርዓት ኣላ ክበሃል ከሎ ኤርትራ ኣብ መስፍነ ርእሰ ኣማራዊ ስርዓት ኣላ ይበሃል ነይሩ። ከምዚ ንብል ነርና። መስፍን ዘብሎ እቲ ሓደ እቲ ኢንዱስትሪያዊ ትካላት ኣብቲ ሕብረተሰብ ኣብ ውሱን ከተማታት ምንባሩ። ግን ከዓ እቲ ከተማታት ብግዜ ጥልያን ዝኣተወ ፋብሪካታትን ገለን ገለን ስለ ዝነበረ፣ እዚ ብሓደ ሸነኹ ናይ ርእሰ ማላዊ ባህሪ ከሎ፣ በቲ ሓደ ሸነኽ ከዓ እቲ ዘይኣተዎ ሸነኻት እሱ ኣሎ። ብቐንዱ ከዓ ሃይለ ስላሴ ምርሓ ስለ ዝነበረ ኤርትራ፣ ኤርትራ ከዓ ናይ መስፍን ስለ ዝኾነ፣ ሃይለ ስላሴ ከዓ መስፍን ስለ ዝኾነ ንጉሰ ነገስቲ፣ ብኸምዚ ኣብቲ እዋን እቲ ኤርትራ ኣበይናይ ኩነታት ኣበይናይ ስርዓት ምዕባለ ኣላ ክበሃል ከሎ፣ መስፍነ ርእሰ ማላዊ ስርዓት ከም ዘላ ኢና ንኣምን ነርና። ኦኬ፣ ሓው ኣሊፍ፣ ምናልባት መሊሰ እያ ክኸውን ተስፋ ገብር። እቲ ኣጠቓሊለ ዝብሎ ከዓኒ እቲ ሕገ፣ እቲ መሬት ናይ ህዝቢ ድዩ ናይ መንግስቲ ዝብል መሰረቱ ናይ መንግስቲ እዩ። ካብቲ ኣብኣ ከለኺ ሰገነይ፣ ኣብኣ ከለኺ ንእሽተይ ኣይበረሃትለይን። ኣብቲ ምጥያስ ይግባኣ እታ ሰበይቲ ትወስድ ድያ ከም ሰብኣይ? ኣብዚኣ ከማን ኣይበረሃትለይን። ኣብቲ ሃገራ ማለት እዩ። ኣብቲ ሃገራ ምሽ ምጥያስ መሬት ዝበሃል ኣሎ። እታ ጓል ኣንስተይቲ ትወስድ ድያ መሬት ይግባኣ እዩ ኖ? እወ፣ ክቡር ሓው ኣሊፍ፣ እንታይ እዩ ብመሰረቱ እቲ ቃልሲ ንዕኡ እዩ ነይሩ። ህግደፍ ግን እዚ እዩ ኢልካ ክትዛረብ እንተኾንካ ብገለ ሸነኽ ክትሪኦ ትኽእል ኢኻ፣ ብገለ ሸነኽ ከዓ ኣይትሪኦን። እዚ ክትብል ግን ሕጊ ጥራሕ እዩ ዘማእክል። ሕጊ ኣብ ኤርትራ ኣሎ ድዩ? እቲ ሕጊ ስለ ዘየለ እቲ ዘውፅዎ ሕጊ ኩነታታዊ ኣብ ገለ ክትጣየስ ትኽእል፣ ኣብ ገለ ክትጣየስ ኣይትኽእልን። እቲ ዝነበረ ሕጊ ግን ጓል ኣንስተይቲ ምንም መጣየሲ ኣይነበራን። ጤሳ ገዛ ትሰርሓሉ መሬት ኣይነበራን። ሓሪሳ ትበልዓሉ መሬት ኣይነበራን። ብዘይካ እዛ ዝብለኩም ዘለኹ ሓንቲ ግን ናይ ኣቦኣ ርስቲ ዝውንን እንተ ደኣ ነይሩ መኽዋት እንድሕር ዘይብላ ትወርስ እያ። እዚኣ እያ ዘላ። እንሻላ በሪሃትልካ ትኸውን። ስማዕ ደ ኣለኹ ነ ሓዋሊ። ትስምዕ ኣለኺ ክብርቲ ሓፍቲ፣ ትስምዕ ኣለኺ። ኦኬ፣ የርዱ ኣለኹ መስለኒ እዚ ናባኹም መስመር። እቶም ክሰምዑ ጸኒሑ ዝኾነ ይኹን ሕቶ እንድሕር ኣለኩም ካብ ድሓር ኣብቲ ግዜ ምውፃእ ኢድኩም ሓፍ ተብሉ። ደቂ ኣንስትዮ ይኹኑ ወላ ደቂ ተባዕትዮ ካብ ብሕጂ ኢድኩም ሓፍ ኣብሉ እሞ ናብ ሕቶ ክንከይድ። ኦኬ፣ ናባኺ መድረኽ የርዳ።